ጭርናዊ ሓፋሽ ሃፀይነት ከሎ ተደራቢ ሓይሊ ኸታን እንታይ ንኸተሎ ተበራበር ሓፋሽ ሻምናኻ ናብሎ ታሪኽ ክፍፅም ገና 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 ኣብ ውሽጢ መስሕና። ሚን ሙቆይ ናምበር 1፣ ኣሚን መስፍን ናምበር 2። ደግዳግ ኢዮብ ናምበር 3። መብራት ሃይለ ጓል ሃይለ ናምበር 4። ጓል ጊላይ ናምበር 5። ናብ ማንማን ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምዃን ኣቢቦ እምበራታ ክንደይ ኳ ጽዒሩ። ዘበነ ጓዕጽጽ ውጥን ውራ ውራ ታሪኽ ፍጽመሉ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀጽራ ዳምና ምስ ውጹዕ ሓፋሽ ህዝብና። መዘግብ ዘቆራሪ ነባር ሰውራ ሓሪ። ውዲት ዓለም ይቀየር መለታት ዓቐኑ ፈላለ ይኹን ግን ድምዓት ታሪኽ ቃልሲ። ኣማን ኢሳያስ ወዲ ኢሳያስ ናምበር 6። ዘበት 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 ናዕቢ ውጹዓት። ስዒድ ስሌማን ናምበር 7፣ ዮናስ ኣስፍሃ ናምበር 8፣ ግርማይ ያዕቆብ ናምበር 9፣ ሮዚና ማእከለ ሚካኤል ናምበር 10። ውግእ ተፈጢሩ ለመቸም ኣማንን ሚሉን ጽጋብ በዚሕሎ ክልተኻ ጸገም ኮይኑ በቲ ብሚሉ ዝመጸኒ ሰብ ዘይፈልጥ እንታይ ክገብር እዩ? ኣማን ጸግብ ኣሎ። ኣማን ስነ ስርዓት እንታይ ኢኻ ትርብሽ ዘለኻ ኣብ ገዛ? ዳኛ ክገብረሉ እየ። ሰላም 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 ኩልኹም ሕጂ ሰላም ሰላም ሼር ኤንድ ኢንቫይት በልዎ ኣለዎ። መትከል ዝሓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚቱ ዝውንጨፍ ፍታሕ እናበሰረ ዓወት ቀጥራ ብደምና ምስ ውጹዕ ኢሳቅ ኣብርሃ ሓቢቢ፣ ሳቤና ደበሳይ፣ ባድመ ባድመ ገምሃሎ። ንስኸሎ ገምሃሎ እንታይ ደኣ ባድመ ኣብ ሓድሽ ዓዲ ደሽካ ኮንካ ካብ ቀረባ ትምለስ። ወዲ ናቕፋ ናቕፋ ዘውዲ ገብረ ኣምላኽ በዓል ሓንቲ በትሪ። ሓምዱላይ ብሰላማ። ሓፋሽ ፍስሃየ ኣብ ዓለም ሓባቤክ። ሰላም ሰላም ኩልኹም ብሶት። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ክዕመብ እዩ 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 ፍትሓዊ መስመርና። መዘግብ ዘቆራሪ ነባር ሰውራ ሓራሪ። ዓወት ቃልስና። ኣማኑኤል ሃይለ። ላይቭ ሰላም ኣበል ሃይለ። ኣገባብ ግበር በልዮ። ንኣማን እንታይ እዩ ድሌት ዝተናኸስ ዘሎ? ደሓን ድዩ? ኣይትድልዩ ዲኺ ዘለኺ? ሸብ፣ ሸብ። ሸዊት ተስፋስላሴ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ሰላም፣ ከመይ ቀኒኹም? ከይተራኸብና ዝቐነና። ሕራይ፣ በዓል ተኸታተልቲ መደብና፣ መደብ ደቂ ሓደ ልቢ፣ ግዜና ኣኺሉ ሎሚ ናይ ትማሊ ካልኣይ ክፋል፣ ትማሊ ኣርእስቲ ሒዝና መጺና ነይርና። ናይ ሎሚ ከኣ ካልኣይ ክፋል እንታይ እያ ትብል ነይራ ትማሊ? ውላድ ህዝባዊ ግንባር ምዃን ሕድሪ፣ ኤሪትራዊ ምዃንከ ክብሪ፣ ሎቕማጥ ሸያጥ ሃገር ምዃንከ ነውሪ። እታ ሎቕማጥ ሸያጥ ሃገር ንሎሚ ኣይንበጽሓን ኢና መስለኒ። ኤሪትራዊ ምዃን ክብሪ ትብል ሎም ምሸት ከኣ ክገልጸልኩም እየ ማለት እዩ። ስለዚ ቅድሚ ምግላጸይ ግን ምናልባት ሃይ ክትብሉኒ ትኽእሉ ኢኹም ከምቲ ልሙድ፣ ኣነ እውን ዕድል ክህበኩም እኽእል እየ። ስለዚ ሃይ በሉኒ ኢኹም ማለት እዩ። ዓለም ዝኾነኖ ናብ ባልማት ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምዃን ኣቢቦም በራታ ክንደይ ኳጽ ዘበነ ጓዕጽጽ ውጥን ውራ ውራ ታሪኽ ፍጹም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ሰላም ሰላም ኩላኹም እቶም ሕጂ ትኣትዉ ዘለኹም። ወድና ኣማኑኤል፣ ጳውሎስ፣ ይስሐቅ፣ ሰሎሞን መንግስተኣብ፣ ዕቑባይ ገብረሂወት፣ ሃብቲ ወዲ ገሬ። ውዲት ዓለም ይቀየር ሜላታት፣ ዓቐን ምፍላለ ይኹን ግን ልምዓት፣ ታሪኽ ቃልሲ ሓፋሽ እንታይ ምዝንጋዓት ኣይዕገትን እዩ ፍጹም። ዘበት፣ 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 ናዕቢ ውጽዓት። ሕራይ እምበኣር፣ እንተዘየለኹም ግዜ ክንጥቀመሉ ናይ 1 ሰዓት ፕሮግራም እዩ ዘለዋ፣ እተን 50 ደቂቕ እውን ክንጥቀመለን። ሕራይ ኤሪትራዊ ምዃን ክብሪ ከመይ ማለት እዩ? እዚ ኤሪትራዊ መንነትና፣ እዚ ኤሪትራዊ ሕላገትና፣ እዚ ኤሪትራዊ ዘይንብርከኽ፣ እዚ ኤሪትራዊ ዘይሰግድ፣ እዚ ኤሪትራዊ ስራሕ ቅያ፣ እዚ ኤሪትራዊ ክንብል ከለና ሕጂ ኩሉ እዩ ማለት እዩ ኤሪትራዊ። ምናልባት ኩሉ ግዜ መንግስቲ ኤሪትራ ክንብል ከለና ገለ ገለ ሎቕማጻት እውን ካልእ ድብልዎ ኣለዉ ንመንግስቲ ኤሪትራ። ግን ኤሪትራዊ ንምዃን እንታይ ዓይነት ክብሪ ኢኻ ክተማልእ ዘለካ? ጉንዖ እንዳማቱ ዘይጽበ መንግስቲ፣ ብታህዲድን ፈኸራን ዘይርዕድ መንግስቲ። ገለ ኣብነታት ንሎሚ ምሸት ፈይ ክነብል ኢና። ኤሪትራዊ ምዃን ክብሪ ግን ሕላገታትና ወይ ከዓ ዕላማታትና እዩ ንክብርና ዝገልጾ። ዕላማና ከመይ ገይሩ እዩ ንታሪኽና ዝገልጾ ወይ ንክብርና ዝገልጾ ክንብል ከለና፣ መራሕቲ ኤሪትራ ክንብል ኢና፣ በቶም ቅዱሳን ኣቦታትና፣ በቶም ሃዋርያ ኣቦታትና፣ በቶም ካምሻ ዘይቅይሩ፣ በቶም ጫማ ዘይቅይሩ፣ ንጥቕምታት ናይ ዓለም ክብሉ ሃገር ዘይሸጡ፣ ኣሕሊፎም ዘይህቡ፣ ከምቶም ካልኦት ዝብልዎም ዘይኮኑስ፣ ንሕና ንብሎም ከ ኣለና ማለት እዩ። ኣብ ምስራሕ እምበር ኣብ ምዝራብ ግዜ ዘይብሎም ኣቦታት ወይ ኣዴታት ስድራ ቤት ዘለውና መራሕትና፣ ንኽሰርሑ ሓንቲ ካልኢት ትኸውን እውን ብዋጋ ፈዛዛ ዘይርእዩ፣ ዕድሚኦም ሙሉእ ኣብ ስራሕ፣ ዕድሚኦም ሙሉእ ኣብ ረሃፅ፣ ዕድሚኦም ሙሉእ ኣብ ተወፋይነት፣ ዕድሚኦም ሙሉእ ኣብ ጥሜት፣ ዕድሚኦም ሙሉእ ኣብ ከርተት። ንስለ መን እዩ ግን? ንስለ ኤርትራዊ ክብሪ። ኤርትራዊ ክትከውን እንድሕር ኮንካ፣ እቲ ክብሪ ናትካ እንታይ እዩ እንድሕር ኢልና፣ ኩሉ ነብስኻ ተወፋይነት፣ ኩሉ ነብስኻ ፍቕሪ፣ ኩሉ ነብስኻ ሓልዮት፣ ኩሉ ነብስኻ እንታይ እዩ? ስለ ህዝብን ሃገርን ከርተት ምባል፣ ንስለ ሃገርን ህዝብን ምጥማይ ምዕራቕ፣ ንስለ ሃገርን ህዝብን ኩሉ ግዜ ዕድመ ንእስነትካ ምኽፋል። ንኣብነት፣ እዞም ንሪኦም ዘለና ኣቦታትና ኣርካናት ገድሊ ወይ ኣዴታትና፣ ሓደ መዓልቲ ሰብ ክዛረቡ ሰሚዕዎም ኣይፈልጥን እዩ። እዚ ዘለናዮ ዘመን ናይ ዓውሎማ ናይ ምንታይ እዩ? ናይ በለካ ለኻዓካ እዩ። ኣብ ምስራሕ እምበር ኣብ በለካ ለኻዓካ ክዋፈሩ ዘይረኣየ ዓለም፣ እዛ ንሪኣ ዘለና ወሽላኽ ዓለም፣ ክትመሃር እንተደልያ ኣብ ኤርትራ ከይዳ ክትመሃር ትኽእል እያ። ግዜኦም ኣብ ስራሕ እምበር ኣብ በለካ ለኻዓካ የለን። ዝተለምዎ ዝዘርኡ እዮም ግን ኣቦታትና፣ ዝዘርእዎ ዝዓጽዱ እዮም። ዝዓጸድዎ ከዓ ኣብ ዓውደ መኼዳ ዝኸይዱ እዮም። ተጋግየ ዶ? እዚ ኩሉ ስጋብ ሕጂ ዘለና እንታይ ይገብሩ ኣቦታትና ትፈልጥ፣ ንፈልጥ ዲና? ዝፈልጥ ኣሎ? ዓለም ግን ገና ክትጅምር ከላ፣ ንኣብነት ሓደ መስሓቕ ናይ መርከብ ናይ ኢትዮጵያስ ኣብ ኤሪትራ መጽያ። ገና ካብ ወደብ ባጽዕ ከይተበገሰት፣ ገና ከይጸዓነት ከላ፣ በጺሓ ቻይና ከይዳ ገለ ከይተበገሰት እኮ እዩ። ካልኩሌሽን ዓመታዊ እቶታ ኢላ ትጽብጽብ ሃገር ናይ ኢትዮጵያ ኣነ ዝሰማዕክዎ ማለት እዩ። ገና ከይተበገሰት እታ መርከብ እዩ፣ ክትጥሕል ድያ ኣይክትጥሕልን እያ። ህዝባዊ ግንባር ግን ከምኡ ኣይኮነን። ኤሪትራዊ ምዃን ክብሪ ዝብል ብምሉእ ክብርታት ኣቦታትናን ኣዴታትናን እዮም ሒዞሞ ዘለዉ። ዕድመ ንእስነቶም ኣብ ስራሕ እዮም ዘሕልፍዎ። ሓደ ነገር እንተኾይኑ ኣብ ኤርትራ ነቲ ሓሶት ነቲ ወረ ክትሰምዕ ዓለም ለይትን ቀትርን ከምዚ ገይራ ትጽዕር። ኣብ ፍላስፋ ናይ ወዲ ኤፍሬም ዘጋጠመ እንተሪኹሞ ኣበይ ኣሎ? እንታይ ይገብር ኣሎ? እንታይ ይኸይድ ኣሎ? እዚ ንዝኾነ ይኹን ኣይምልከቶን። እንድሕር ትምህርቲ ነጽንዕ ኮይንና ኩሉ ግዜ ክብል ከሎ ወዲ ኤፍሬም ፍላስፋስ እንታይ ይብል? ሓንቲ ሃገርሲ ምስጢራ እንድሕር ዘይትዕቅብ ጓሓፍ ሃገር እያ። ብምስጢር ዝሰርሑ፣ ዝዘርእዎ ዝዓጽዱ፣ ዝዓጸድዎ ከዓ ኣብ ዓውደ መኼዳ ዝኸይዱ እዮም ኣቦታትና። ስለዚ ዕድመ ንእስነቶም ኣብ ምንታይ? ኣብ ስራሕ። ዕድመ ንእስነቶም ንቁም ነገር። ከምዚ ዝብልዎም ካልኦት ከይመስለኩም፣ ዲክታተር ይብሉኻ። ዲክታተር እንታይ ማለት እዩ? ሃገሩ ገዲፉ ቢያቲ እናማቱ ደልምጽ፣ ብሃገር ድቋመር፣ ብህዝቢ ድቋመር፣ እዚ እቲ ዲክታተር ዝበሃል። እቲ ሎቕመጽመጽ ዝብል ጽባሕ ንግሆ ክንገልጾ ኢና። ወይ ከዓ ውሽጢ ሃገር ኮይኑ ንሃገር ድምዝምዝ፣ ንሃገር ድሰርቕ፣ ንሃገር ኣሕሊፉ ድህብ ንዋያ፣ ንቻይና፣ ንካናዳ፣ ንኣሜሪካ፣ ንእንግሊዝ፣ ውረርዋ፣ እዛ ሃገር እዚኣ ትብላዕ ኣለኩም እሞ ንዑ ብልዕዋ ዝብል፣ እዚ እቲ ዲክታተር ዝበሃል። ምኽንያቱ ንሱ ኣልማዝ ክኽደን፣ ወርቂ ክኽደን ኣሕሊፉ ንሃገረ ሰማእታት ዝህብ ማለት እዩ። እዚ እቲ ዲክታተርነት ዝበሃል፣ እቲ ወይ እቲ ስንፍና ዝበሃል ማለት እዩ። ኤርትራዊ ምዃን ግን ክብሪ እዩ። ብዘይካ ኣብ ስራሕ፣ ብዘይካ ኣብ ቁም ነገር፣ ብዘይካ ኣብ ረሃጽን ከርተትን ኣብ ካልእ ዕድመ ንእስነቶም ዘየሕለፉ ኣቦታት ኣዴታት ኣለዉ። ስለዚ ኣቦታትና ዝተለምዎ ዝዘርኡ ምዃኖም ንፈልጥ እንዲና። ድሕሪ ወራርስ እንታይ ኢሉ ነይሩ መስለኩም ፍላስፋ ወዲ ኤፍሬም? ህዝብና ማለት እዩ። እዞም ህዝብና፣ እዞም ዝረኣኹሞ ማሕበር ለማኖ ትግራይ፣ ልዕሊ 90,000 ህዝብና ክስጎ ከሎ፣ እቲ ዘይረኣየ ኣያምንን እዩ። እቲ ኣብኡ ዝነበረ ጥራይ ዝኣምኖ፣ እቲ ደስካሕኽሕ ማለት እዩ። ኣደ ብዘይ ውላዳ፣ ኣቦ ብዘይ ሰበይቱ፣ ቀሺ ብዘይ መስቀሉ፣ ቆልዓ ብዘይ ኣቦኡ፣ ብዘይ ኣዲኡ፣ ንኽትኣምኖ ዘጸግመካ ነገር ክፍኣት፣ ግፍዒ፣ ማእሰርቲ፣ ምቕጥቃጥ፣ ጥሜት፣ ዕርቃን። እሞ ሚልዮነር ዝነበሩ ጥራይ ኢዶም ንብረቶም ተዘሚቱ፣ ደቆምን ንብረቶምን ፋሕፋሕ ኢሎም፣ ልዕሊ 90,000 ህዝብና ክመጽእ ከሎ ብደስካሕካሕ ይመጽእ። ወያነ ኢልዎም። ናይዚ ኩሉ ድስትን ኩስኩስትን ንሳ ዝደሎ ሕልምታታ፣ ህዝብና ናይዛ ኩላ ቆልዓ ሰበይቲ ኣብ ልዕሌና ዝገበሮ፣ ኣብ ልዕሊ ህዝብና ዝገበሮ፣ ብሰዓትን ብግዚኡን ሲ ከቆሕማ እዩ ወያነ ኢሉ። ትዝክሩ ዶ? ዝተለምዎ ዝዘርኡ ቦታት እናበሉ እዚኦም። ከይተለሙ መዓዝ ኮይኖም ዘሪኦም? ዝተለሙ እዮም ዘሪኦም። ዝዘርዎ ከዓ ኣብ ዓውደ መኼዳ፣ ኣብ ሓንቲ ሆቴል ኣብ ዓውደ መኼዳ ከደሞ። ኢኹማ እዛ ሆቴል ናይ ዓድዋ ድያ ናይ ኣኽሱም ንበላ ኣብ ዓውደ መኼዳ? ከምዚ ከማይን ከማኹም እንዳለፍለፉ ይኮና ኣቦታትና ሰሪሖም። ኣብ ተግባር እምበር ኣብ ምልፍላፍ ኣይኮኑን ኣቦታትና። ኣብ ስራሕ እምበር ኣብ ሃጠው ቆጠው የለን። ዝተለምዎ ግን ዘርኡ ምዃኖም ብግብሪ ርኢና። ካብ ሽረ ሓፍ ኣቢሎም ኣራት ኪሎ፣ ካብ ኣራት ኪሎ ሓፍ ኣቢሎም ከዓ ነዛ ዝረኣኹማ ቆማል ዓጋመ ኣብቲ ባይታ ዝጓሓፈ እዚ መን እዩ? ስራሕ ኣቦታትና። ኣቦታትና እንታይ እዮም ሕጂ? ኤሪትራዊ ምዃን ክብሪ ክንብል ከለና እዚ እቲ ክብርታትና። ዕድመ ንእስነት ኣብ ስራሕና፣ ኣብ ብልጽግና ነዛ ሃገር እዚኣ ኸ ኣብ ምንታይ ደረጃ ኢና ዘለና? ንኣብነት እዘን መራሕቲ ተንቤን ካብ ሽረን መቐለን ኣይሓልፋን እየን። ንኣብነት ሓቀይ እንዴ? እዎ፣ ኣቦታትና ኸ ንዓለም ምሉእ ዘርዋ። ንዓለም ምሉእስ ጎባልል ኮይኖም ዘርዋ ኣለዉ። ብቐዳምነት፣ ቀዳምነት ኣብ ዓለም ምሉእ። ኣዲስ ኣበባ ከይዱ ኣለዉ። ኡጋንዳ ከይዱ ኣለዉ። ኣፍሪቃ ምሉእ ከይዱ ኣለዉ። ዋላ ካናዳ፣ ኣሜሪካ ኣለዉ። ኣብ ዝመሰዮም ዝሓድሩ ዘባን ኣቦታትና ብየማን ተኩሶም ብጸጋም ከም ደብሪ ንፈልጥ ዶ? እዚ እቲ ኤርትራዊ ክብሪ ዝበሃል። መን እዩ ግን ዓቂብዎ ነዚ ክብሪ እዚ? እቲ ሎቕማጽ ወይ እቲ ሎቕመጽመጽ ዝብል ኣይኮነን ነዚ ክብሪ እዚ ዓቂብዎ። እቲ ንስለ መትከሉን መሰሉን ንኣርዑት መግዛእቲ ዘይቅበል፣ ምእንቲ ትካቦ ምጽወታ ክሳዱ ዘየድንን መሪሕነት ህዝባዊ ግንባር ንህዝቢ ኤርትራ። እቲ ኤርትራዊ ምዃን ክብሪ ዝብለኩም ነዚ ክብርታት እዚ ዝዓቀቡ፣ ኣነ ኤርትራዊ እየ ክትብሉ ኣይትሕበኑን በዚ? ኣይስምዓኩምን ሓበን? እቲ ኤርትራዊ ክብሪ ዝበሃል እውን እዚ። ኣቦታትና በጀካ ክሰግዱን ክትኩሱን ክሳዶም ኣድንኑ ሪኢኹሞ ዲኹም? ምእንቲ ትካቦን ምጽወታን ኣብ ዝኾነ ይኹን እግሪ ኣይንሰግድን ኢና። እዚ ጭርሖ ኣቦታትና ምዃኑ ንፈልጥ ኢና። ሓቂ ድዩ? ወራር ኣብ ልዕሊ ወራር፣ ወራር ኣብ ልዕሊ ወራር፣ ወራር ኣብ ልዕሊ ወራር፣ ብዘይ ሓጋዚ ኣብ ልዕሌና ዝተኻዕወ ሓዊ ካልእ ሃገር ትጸሮ? ብምድሪ፣ ብባሕሪ፣ ብኣየር፣ ብሰማይ መን ትጸሮ ነዚ እስኪ? መን ትጸሮ? ዝኾነት ሃገርስ መን እያ ትጸሮ ነዚ? 90,000 ህዝብና ተገምጢሉ ተሰዲዱ። እሞ መሊስካ ከዓ ወራር ደድሕሪኦም ከይድካ ከዓ ቴንዳ ቴንዳ ከይድካ ናፓል ጌርካ ምንኻስ። ህዝብና እዚ ኩሉ ዝፈናቐል ዝነበረ መን እዩ ክኢልዎ? ቀይሕ መስቀል ክኢልዎ? ቀይሕ ወርሒ ክኢልዎ? መሪሕነት ህዝባዊ ግንባር እዩ። ዜጋታቱ ከመይ ገይሩ እዩ ተቐቢሉ? ዜጋታቱ ከመይ ገይሩ እዩ ኣኽቢርዎም? ፈቐዳ መዓስከራት እንዳኸድካ ቁሩብ ማይ፣ ፈቐዳ መዓስከራት ቁሩብ መግቢ፣ ብፈቐዳ መዓስከራት ቁሩብ ቴንዳ ጽላል እንዳገበረ መንግስቲ ኤርትራ። እሞ ብማካይኑ፣ እሞ በዚ ከዓ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ደድሕሪኡ ጸላእ ጎይሉ። እዞም ሓደ ክልተ እንታይ እዮም ዝብሉ? ትግራይስ ኣሕዋትና እዮም፣ ህዝቢ ትግራይስ ኣሕዋትና። ዓይኑ ዘይረኣየ ስለ ዘይኣምን ሰብ እዩ ኣብ ከምኡታት ዝኣትዉ። ንሓዉ ማዕድዩ ዝሪኣሲ ተብርህ እምበር ተንድድ ዘይመስሎ እዩ። እዚ እቲ 1 ሚልዮን ህዝብና ክፋናቐል ከሎ ካብዚ ጋሽ ባርካ ከባቢ፣ ኣብቲ ከባቢ ዝነበረ 1 ሚልዮን ህዝብና ኣብ ከባቢ ግንባራት ዝነበረ፣ ካብ ቡሬ ሒዝና ክሳብ ራስ ቄሳር፣ ካብ ራስ ዱመራ ዝነበረ፣ እዚ ክፋናቐል ከሎ ጥሪቱ ገዲፉ፣ ንብረቱ ገዲፉ፣ እኽሉ ገዲፉ፣ ኩሉ ዝበልዖ ዝሰትዮ ንውልቂ ጥራይ እዩ። ኣበይ ኣሎ? ኩሉ ትግራይ ከይዱ ሰፊሩ። ኣዴታቶም ከኸበሮ እንታይ ኢለን ሃርማ ነይረን? እስያስ ዝሓረሶ መለስ ጅግና ሓፍሶ እንዳበላ እዘን ደጋላት ኣዳትዮም ህዝቢ ትግራይ ዘሚትና። ጤል ኣጥብዮምና። ኣቦታትና ስጋብ ሕጂ ጤል ጠስሚ ዝበልዑ ነበሩ፣ ዘይቲ ከማን ስኢኖም ኣለዉ። ሕጂ እዚ ሓወይ እዩ ዝብል ገለ መለ እዚ ብሓዊ ኣይትጻወቱ፣ በቲ መንነትና ኣይትጻወቱ ንብሎም። ነዞም ከምዚ ወላ እቶም ሃገራውያን ትኹኑ ኣብ ከምዚ ላግጫ ዝበሃል የለን። ኣነ ብፍላይ ኣነ ብህይወተይ ከለኹ ኩሉ ኣብ ልዕሊ ህዝቢ ኤርትራ ዝገበሮ ህዝቢ ትግራይ፣ ኣብ ልዕሊ ህዝቢ ኤርትራ ዝገበሮ መንግስቲ ትግራይ ክሳብ ብህይወት ዘለኹ ታሪክ ክስንድ እንድሕር ኮይነ ሓቀኛ ፒር ዝኾነ ታሪክ እንዳሰነድኩ ክኸይድ ኣለኒ። ስለምንታይ? ብኣካል ስለ ዝርእየኹ። ቀዳማይ መንደላይ ተመን ንዓና ንኤርትራውያን መን እዩ? ትግራዋይ እዩ። ስለዚ ካብ ዓዶም ሰጒጎምና፣ ንብረትና ዘሚቶምና፣ ደድሕሬና ከይዶም ናፓል ኣናኺሶምና፣ ብድሕሪኡ ኸዓ 90,000 ዘይኮነስ 1 ሚልዮን ህዝብና ኸዓ ንብረቱ ተዘሚቱ፣ ዓዱ ተዘሚቱ፣ ኩሉ ኣቃፂሎምና ማለት እዩ። ኣብ 21 ክፍለ ዘመን ከምኡ ተሰሚዑ ተራእዩ ኣይፈልጥን እዩ። ስለዚ ነዚ ኩሉ ወራር እዚ ኸዓ መንግስቲ ኤርትራ ክሳዱ ከየድነነ ምስ ህዝቡ ኮይኑ እንታይ እዩ ጨቢጡ? ቀዳማይ ወራር ኣፍሽሉ፣ ካልኣይ ወራር ኣፍሽሉ፣ ሳልሳይ ወራር ኣፍሽሉ። መን እዩ ዝኸ? መራሕትና እንታይ እምሩ? እጅጎም ሰቢቦም ቀዳማይ ግንባር ትረኽቦም። ጀነራል ይኹን ፕሬዚደንት ኣብቲ ቀዳማይ ግንባር ኣሎ። እጅጎም ሰብሲቦም እምበ ኣይንግዛእን፣ እምበ ኣይንንብርከኽን። ስሪኡ ዝፈትሐ ኸ? ስሪኡ ዝፈትሐ ኸዓ ነቲ ሃገር ብገንዘብ ሸጣ። ትልቁመፅመፅ ዝብል ማለት እዩ። ሸያጣ ነውሪ ዝበሃል ድሓር ፅባሕ ጎልፀ። እዚ ናይ መሪሕነት ህዝባዊ ግንባር ክንብሎ ከ ዝተለምዎ ዝዘርኡ ክንብል ከለና ነዚ ኩሉ ብልዕሌና ዝነበረ ወራራት፣ ወራራት፣ ወራራት ትድኸፍአ ኸዓ ራብዓይ ወራር። ነቦታትናን ነዴታትናን ክነብርዮም ዝግብኣና ሁማን ትራፊክን ዝበሃል ካት ኣውጁ ኣብ ኤሪትራ። እቶም ክንፀሮ ዘይንኽእል ኣብ ዓዲ ጓና ኣለና። ነቦታትና ክነብርዮም ንኽእል። እቲ ኤርትራዊ ክብሪ ዝበሃል ረሲዕናዮ ፋሕፋሕ ኢልና። ፋሕፋሕ ኢልና። ግን ነዚ እውን፣ በዚ እውን ኣጃጀውን ኣቦታትና። ነቲ ኤርትራዊ ክብሪ ዓቂቦሞ እዮም። እቶም ዘለዉ ዝተረፉ ወዲ 80 ኣብ ግንባር፣ ወዲ 90 ኣብ ግንባር፣ ኣደይ በዓል ብረት፣ ኣቦይ በዓል ብረት፣ ሓወይ በዓል ብረት፣ ሓፍተይ በዓል ብረት፣ እቶም ኣብኡ ተረፉ። ስለምንታይ እዚ? ንኤርትራዊ ክብሪ ከይትንከፍ እዩ። ስለዚ ነዚ ኩሉ እዚ ከመኪቶሞ ዶ? እወ። ራብዓይ ወራር ኣብ ልዕሌና ምስ ተኣወጀና ኸ ኣብዚ እንታይ ጌርና ንሕና? መኪትና ዶ? ሞጒትና፣ ረቲዕና፣ መኪትና፣ ተዓዊትና። ስለምንታይ? ንሕና ኤርትራውያን ኢና። ቤት ጽሕፈቶም ከም ከብዲ ኢድና ፈሊጥናዮ፣ ሓሶቶም ከም ከብዲ ኢድና ፈሊጥናዮ። ንኹሎም ሓሰውትኻ ኣላሽ ኣቢልናኻ ኣብ ውሽጥን ኣብ ደገን ዝተወልደ ህዝብናኻ ቁልቁል ኣፎም ከዓ ደፊእዎም። እዚ እንታይ እዩ? ንኤርትራዊ ክብሪ ክንብል ኢና። ኤርትራዊ ክብሪ ኸ ደሚቑ ዶ? እዎ ደሚቕና። ጎባልል ናይ 21 ክፍለ ዘመን ኮይንና ብውሽጥን ብደገን። እዚ ከይኣክል ኣብ ልዕሌና እገዳ ዝበሃል ከዓ ብኣእዳውና፣ ብኣጋርና፣ ብዓንዲ ሕቖና ኸዓ፣ ብገዛእ ባሕርና፣ ብገዛእ ሰማይና፣ ብገዛእ ምድርና ኸዓ ኩሕኖ ገይሮም። መን እዩ ነዚ ኸጥሒስዎ? መን እዩ ኸ ነዚ ወፂዎ? ኤርትራዊ እዩ። ኤርትራዊ እንተዘይከውን፣ ሓወይ ሓብተይ እንተዘይንበሃል፣ ነንሕድሕድና እንተዘይንፋቐር፣ ነንሕድሕድና እንተዘይንካበር፣ ምወፃእና ኢልኩም ትሓስቡ? ኣይንወፅኦን ኢና። ኣለውና፣ ኣለዋና ግን ኣቦታት፣ ኣዴታት፣ ኣሕዋት ማለት እዩ። ብኸመይ ኢና ሰጊርናዮ እዚ? ኣቦታትና ዳርጋ መራሕቲ ናይ ዓለም እንተበልናዮም ደመካሕ ኣለዉ። ዋይት ሃውስ ተኸድካ ኣሎ ኤርትራዊ ብጅግንነት ዝፍለጥ። ጀኔቭ ተኸድካ ብጅግንነት ኣብኡ ዝፍለጥ ኣሎ። ኣፍሪቃ ብምሉኡ ባዕልና ነመሓድሮ። ስለምንታይ? ሰላ መሪሕነት ህዝባዊ ግንባር። እዛ ንሪኣ ዘለና ማሕበር ለማኖ ትግራይ ከበይ ኣላ? ኣብ ሓንቲ ሆቴል ተዓፅያ። ቀደም እውን ካብኡ ኢና ሓፍ ኣቢልና ወሲድና። ታንኪ ምትኳስ ዘይትፈልጥ፣ ብሬን ምትኳስ ዘይትፈልጥ፣ በጀካ ከላሽን ደድሃብናያ እንታይ ትፈልጥ ነይራ ትግራይ? ኣራት ኪሎ ኣብፂሕናያ። ኣብ ኣራት ኪሎ ከይዶም ከዓ ንዓና ንምጥፋእ፣ መንነትና ንምህሳስ ለይትን ቀትርን ፅዒሮም። ኤርትራዊ መንነት ግን ክብሪ እዩ። ብኤርትራዊ መንነት ከዓ ፀወታ የለን። ፀወታ ዘይምዃኑ ዝፈልጥ ኤርትራዊ ግን እንታይ ገይሩ? እንታይ እዮም ዝገብሩ ዘለዉ ኣቦታትና? ሕጂ ነታ ኣዲስ ኣበባ ትበሃል ዘላ መን ኣመሓድራ ኣሎ? ባዕልና ደቀባት ኣብኡ ኣለና። ይፍቶ ይፍቶ፣ ኣራት ኪሎ ኣለና፣ ናዝሬት ኣለና፣ ጎንደር ኣለና፣ ሑመራ ኣለና፣ ቃፍታ ኣለና። እዚ እንታይ እዩ? ኤርትራዊ ክብሪ እዩ። ሓደ ብፃይና ዘዕለለኒሲ፣ ሓንቲ ኤርትራዊት ተሰጒጓ ዝነበረሲ ናበይ ተመሊሳ መስለኩም? ናብ ዓዲ ኣምሓራ፣ ኣብዚ ኦሮሞ፣ ኣብ ዓዲ ኦሮሞ ከይዳት በዓል ራሻ ተማሊእዋ። ሕጂ ቴሌፎን ተደዊልዋስ ብትግርኛ ክትዛረባ ሰምዐ፣ "ኧረ ትግሬ ቂማላም!" በቲ ናይታ ራሻ ገይሩ ንዓ ክሃርማ ባእሲ ኮይኑ ወጠጥ ኮይኑ ፖሊስ መፂኡ፣ "በሎ በሎ፣ ኣነ ትግሬ ቂማላምሲ ኣይሰቅልኒ ኣብ ራሻ ናተይ" ኢሉ ምስ ተኸሰሰ እስር ቤት ምስ ኣተወ። ሕጂ ኣነ ኤርትራዊት እየ ኢላ ምስ ረኣየቶ፣ "ይቅር ግበርለይ ጓል ኢሳያስ ኣፈወርቂ ጓዚ ጅግና፣ ነዞም ቆማላት ሓኺኹ ካብ ዓድና ዝሰጎጎልና" ኢልዋ ብለኒ። ኣብኡ ኮይኑ እዩ ድዕለኒ ማለት እዩ። ሓደ ዕላል እየ ክዕለኩም፣ ሓቀኛ ዕላል እዩ። ጓልዚ ጅግና ንወያነስ ዝቐበረልና ኢሉ። ስለዚ እዚኦም ኣቦታትና ነዞም ደቂ ተንቤን ኣብ ሓደ ዓንኬል ሆቴል ዘቐመጡ ዝዘርእዎ ዝተለምዎ ዝዘርኡ ኣቦታትና እዮም እሞ እቲ ኤርትራዊ ክብሪ ኩሉ ግዜ መን እዩ ኤርትራዊ ኢልካ እንድሕር ክንዛረብ ኮይና ቅድም ኣብቲ ክብሪ ደቂ ሰባት ክንዛረብ ኣለና፣ ቅድም ኣብቲ ሃገራዊ ክብሪ ክንዛረብ ኣለና። እዚ ደዲ ውሕ ዝበለ ከልቢ ክንዛረብ ግዜን ዓቕምን እኳ ተዘይብልና ግን ክንምልሰሎም ከዓ ግዴታና እዩ ማለት እዩ። ደቂ ሰባት ብባህሪና እንታይ ኢና መስለኩም? ስሱዓት ኢና። ምናልባት ሕጂ ገለገለ ሰብ ኣብ ኡጋንዳ ኮይኑ እዛ ሃገርሲ ናይ ሸቐጥ ኣይተኸፍተልናን፣ እዛ ሃገርሲ ካርጎ ፅዒና ከይንእቱ መንግስቲ ከሊእና ንብል፣ እዞም ኣብ ኤውሮጳ ዘለና ኣሜሪካ ዘለና ኸ እዛ ሃገርሲ እዚ ከምዚ እዚ ከምዚ እዚ ከምዚ እዛ ሃገር እዚ ናይ ስራሕ ዘይተኸፈተ መንግስቲ ኤሪትራ ዓፅዎ። ስለምንታይ መንግስቲ ኤሪትራ ዓፅዎ እስኪ ንበል፣ ኩላህና ነብስና እስኪ ንፈትሽ። ካባይ ጀሚርኩም፣ ካባይ ጀሚርኩም እስኪ ነብስና ስለምንታይ እዩ ብካርጎ ፅዒንካ ዘይትሰድድ ወይ ገለ ገለ ንብሎ ዘለና ስለምንታይ እዩ ምእታው ተኸሊኡ ስለምንታይ እዩ ኢልና ንሓትት? ሓንቲ ነገር ኣነ ዘቐለብኩላ ዝገርመኩም ዶ? ካብ ኩለን ሓንቲ ክነግረኩም ኣብነት 2 ካብ 100 እታ ዝቐለለት እያ። ብሓደ 200 ካብ ከፈለስ ናብ 20 ሰብ ሸጥዋ ነታ ሓንቲ 2 ካብ 100። ነቲ ሓደ ሲ ኣብዚኣ ኮይኑ ክስቶ ሃበኒ ናትካ ብሎ ይወስዳ፣ እቲ ሓደ ኻ ክስቶ ሃበኒ ብሎ ወስዳ፣ እቲ ሓደ ኻ ክልተ ወስዳ። ንመን ይቐትል ኣለኻ? መንግስቲ ኤርትራ ኸ ካባኻ ኣይተወልደን ድዩ? ኣይፈልጦን ነዚ ሚስጢር እዚ? ኩሕኖ ክገብራ እዛ ሃገር መሰል የብሉን ድሕር ኣዛብእ በዚሖሞ። ኣነ ሓደ ግዜ ኣብ ኤርትራ ከለኹ ቅድሚ ገለሲ ናፃ ቀረፅ ተባሂሉ ንኤርትራውያን መቸንሳ ተዓዲሉ ናፃ ቀረፅ ክእትዉ። እቲ ናፃ ቀረፅ ንመን ሸይጦሞስ? ንቻይናውያን ንሱዳናውያን ሸይጦሞ። ዓበይቲ ሸቃጦ ሚልያርዴር ዝብለኩም ዘለኹ እቶም ሚልዮነር ኣብ ባፅዕ ኩሉ ዝራገፍ ካብኡ ኻ ንሱዳን ክኸይድ ናፃ ቀረፅ እዩ። ግን መንግስቲ ግን ንዕኦም ኣየኽፍሎም፣ ናፃ ቀረፅ እትው ኢሉ ኣፍቂዱሎም። ነዚ ናፃ ቀረፅ ግን ሙሉ ነቲ ለቸንሳ ንቻይናን ንመን ሱዳን ሸይጦሞ እቶም ሃብታም። ድሕሪ ክንደይ ግዜ ኻ ቅርቀብ ኣቢሉ ሒዝዎም ፈሊጥዎም። መንግስቲ ሒዝዎም መንግስቲ ኣሲርዎም ትብል ሕጂ ነዚኦም እንታይ ደኣ ንዋያ ክባ እታ ሃገር ክሸጣ ነዛብእ ክባ እቲ ካብ ዝውለድ ኣትሒዙ ስጋብ እዚ ሕጂ ዕድሚኡ ቀልበስ ዘይብል መሪሕነት ህዝባዊ ግንባር ንሃገርን ህዝብን ማዕረ ከም ስኒ ኣድጊ ማሕበራዊ ፍትሒ ከነግስ ለይትን ቀትርን ደቂሱ ዘይፈልጥ እንጉይ ዝበለ ዝብኢ ግን ድዲት ኢኻ ተስትዮ። ናይ ስሚ ዝብኢ ኣሎ። ኣቦታትና ሰብ ከብቲ ክሽገሩ ከለዉ ስሚ ኣሎ ዝሰትይዎ፣ ናብተን ዝቐተልወን ዝብኢ ኣብአን ወግእዎ እሞ ንዐን ምስ በልዑ ሞቱ እቶም ኣዛብእ። እንጉይ ዝበለ ኣዛብእኻ ለቸንሳ ዘለዎም ኣዛብእ ኣብ ኤሪትራ ኣለዉ። እዞም ኣብ ዲያስፖራ ዘለና ንገዛእ ርእስና ለቸንሳ ዘለና ኣዛብእ ኢና። ሓደ 2 ካብ 100 ከፊሉስ ንዓ 200 ካብ ከይከፍል ቀረፅ ነታ ሃገር ዕብየት ከይከውንስ እንታይ ይገብር? ነታ ሓንቲ 2 ካብ 100 ዝኸፈላ ደሽኪ ብኣ ጌርና ንመላለስ። ኣነ ከይከፍል እኮ ብኣ ጌርና ንመላለስ። ክስደደለይ እሞ ክሸጠልካ 10,000 5,000 ምሻጥ እውን ኣሎ። ብባህርና ሕጂ እንታይ ኢና ተበለጽቲ? ንመን ኢና ንበለጽ ዘለና? 2 ካብ 100 እንታይ እዩ ትርጉሙ ንፈልጦ ዲና? ቅድም ሃገራዊ ቀረጽ እኮ እዩ። ንሃገራዊ ዕብየት እዩ፣ ንሃገራዊ ልምዓት እዩ። ናይታ ትረግጻ ዘለኻ ሃገራዊ፣ ናይታ ገዛ ዘላትካ፣ ናይታ ሕርሻ ዘላትካ ቀረጽ እኮ እዩ። ንሃገራዊ ክብርኻ ሲ ዋላ 2 ቅርሺ ዘይኮነስ 10 ቅርሺ ተኸፈልካሉ እንታይ ኣለዎ? ነዚኣ እንደገና መሸቀጢ ተገይሩ ሕጂ ንመንግስቲ ናብዚ ኮይኖም ኩሕሎ ገይርዎ መንግስቲ። ኣብ ኡጋንዳ ኮይኑ ሓደ ይማረር። ኣብ ኡጋንዳ ሕጊ ዘይብሉ ዓዲ ኢኻ ዘለኻ። ኣብ ጁባ ሕጊ ዘይብሉ ዓዲ ኢኻ ዘለኻ። ሕጊ ከከም ሓሳዊ ከም ኣፉ ሰራቂ ከም ኢዱ። ከምኡ እንዶ ደይኮና ኢልካ ንመንግስቲ ተማርር። ኡጋንዳ ካሊእ እዩ፣ ጅቡቲ ካሊእ እዩ፣ ሶማል ካሊእ እዩ፣ ዋላ ደቡብ ሱዳን ካሊእ እዩ። ከምኡ ዘይኮነ ግን ኣይበሃልን። ሰራቂ ከም ኢዱ ዝበሃል የለን ኣብ መንግስቲ ኤርትራ። ማዕረ ከም ስኒ ኣድጊ ማሕበራዊ ፍትሒ ዝበሃል ከኣ፣ ፍትሒ ክበሃል ከሎ እንታይ ዲሞክራስን ፍትሕን፣ ፍትሒ የለን ኢልካ ደይኮንካን ኢኻ ትዛረብ ዘለኻ። እቶም ሓደ ሓደ ከምኡ ኢልኩም ትዛረቡ። ፍትሒ እንታይ ማለት እዩ? ፍትሒ ንዓይ ጠዓመኒ ኣይኮነን። ማዕረ ዝገብር እዩ ፍትሒ። ንድኻ ንሃብታም፣ ንሰራሕተኛ ንዘይሰርሕ፣ ንተምሃራይ ንመምህር፣ ንወተሃደር ንተራ፣ ንሰበይቲ ንሰብኣይ፣ እዚ ፍትሒ ይበሃል። ፍትሒ እንድሕር ኮይኑ ከ ልክዕ በቲ ሕጊ ናይ ዓለም ወይ ፍትሒ ናይ ዓለም ክትከይድ ተኾንካ እናሰረቅካ መንግስቲ ትም ኢሉ ክርእየካ ኣይክእልን። እሞ ኣብ ኡጋንዳ ስርቂ ኣሎ፣ ኣብ ኤርትራ ክሰርቕ መን ከፍቅደልካ? ከመይ ጌርካ ኣብ ኤርትራ ክትህብትም? ከምዚ እንዳገበሩና። እዎ፣ ብእኡ ኢኻ ክትኸይድ፣ በቲ ስኬል ናይቲ ዓዲ ኢኻ ትኸይድ። ኣብ ኡጋንዳ ናይ ኣዛብእ ኣሎ፣ ከይበላዕካ ኢኻ ትቕንጸል፣ ክሳድካ ትቑረጽ። ብሬሳኻ ንኤርትራ ትኸይድ። ምኽንያቱ ኣብ ዓዲ ሸፋት ኢኻ ዘለኻ። እዚ ኢሌጋል ስራሕ ሚልዮን ክትእቱ ትኽእል ኢኻ፣ እቲ ሚልዮን እውን ከይበላዕኻዮ ክትቁረፅ ትኽእል ኢኻ ክሳድካ። ሕጂ ኣብዚ ሓደ ሓደ ግዜ ክንእርሞ ዝግብኣና እቶም ዋላ እቲ ንዛረቦ እቶም ሃገራውያን ንኹን መንግስቲ ደየፍቀደ መንግስቲ ደይበለ ቅድም መንግስቲ ቅድሚ ምፍቃድ ንስኻ ሕጊ መንግስቲ ክንምሃር ግብኣና። መንግስቲ ኤርትራ ክሳብ ሕጂ ካምሽኡ ደይቀየረ እዩ። እሶም ካምሽኦም እንተዝቕይሩ፣ እሶም ቢላታት እንተዝቕይሩ እሞ ነዛ ሃገር እዚኣ ቅድም ገምጢልና ምሃለና። ፍሬኖ ኮይንና ዘሎ እኮ ብጡምያቶም ብዕሩቓቶም ስጋብ ሕጂ ክርተት ትብሉ ስለ ዝረኣናዮም ካይና እንታይ እሞ ክንብል ኢልና ትም ኢልና ዘለና። ከምዞም ካልኦት ሃገራት ቀልቀፍቀፍ ተትብሉ ኩሉ ህዝብና እንታይ ምስ ተቐየረ? ሶማል ምስ ተቐየረ። ስለዚ ሃገራዊ ክብሪ ክንብል ከለና ኤርትራዊ ክብሪ እንታይ እዩ? ኤርትራዊ ክብሪ ምትሕልላይ ብሕጊ ተማእዚዝካ ምኻድካ እዩ። ስለዚ እቶም ብተፈጥሮና ስሱዓት ዝኾንና ደቂ ሰባት ኣብ ኤርትራ ዘይማዕበለ፣ ኣብ ኤርትራ ትካል ዘይተኸፍተ፣ ኣብ ኤርትራ ስራሕ ዘይተኸፍተ ቅድሚ ምኽፋቱ ቅድም ነቲ ሕጊ ንምሃሮ። ናይ ቀረጥ ናፃ ተዋሂብካ ለችንሳ ንቻይናውያን ክሸጦ መን ይፍቅድልካ? ንሱዳናውያን ክሸይጥ መን ይፍቅድልካ? 2% ናይ ሰብ ጌርካ ክትእቱ መን ይፍቅድልካ? ኣብ ኤሪትራ ኮንካ ስኻ ሸቃጣይ ኮንካስ 2% ባስ ዘደለየ ወዲ ሓወይ ወዲ ሓፍተይ መን ይፍቅድልካ? እንታይ ምሲልካ ኢኻ ትሰድድ? ንመን ኢኻ ትሰድድ? ንዑ ስሕራይ ፍተዎ። ንመን ኢኻ ትብድል ዘለኻ? ከመይ ጌራ ደኣ እሞ እታ ሃገር ክትዓቢ? ከመይ ጌራ ደኣ እታ ሃገር ክትምዕብል? ከመይ ጌራ ደኣ እሞ ቀዳማይ ደረጃ ክንሰርዓ ኢልና ደኣ ብኣፍና ንልፍልፍ ዘለና? ቅድም ንሕና ኣብቲ ዲሞክራሲ ዝበሃል ብኣፍ ዘይኮነ ብግብሪ ቅድም ንሕና ናይ ዲሞክራሲ ሰባት ክንከውን ኣለና። ናይ ፍትሒ ሰባት ክንከውን ኣለና። ፍትሒ ዝበሃል ቅድም ብሕጊ መንግስቲ ናይዚ ዓለም ዘለኻዮ ናይቲ ትነብረሉ ዘለኻ ዓዲ ርኣዩ። ብኸፎም እዮም ካብ ሰባት ዝምገቡ፣ ካብ ህዝቢ ዝምገቡ። መንግስቲ ኤርትራ ግን ንህዝቢ እዩ ዝምገብ። እዚ ኩሉ ወፃኢታት ኣብ ትምህርቲ ዝገብሮ ኢንቨስት መንግስቲ ኤርትራ እንተዝሕሰብ ነይሩ እኮ ነታ ሃገር ብሓንሳእ ዱባይ ምቐየራ። ጥራይ ኣብ ህንፃ ዘይኮነ ግን ሓያል ስነ ኣእምራዊ ኣብ ምህናፅ ግን እቲ መሪሕ ህዝባዊ ግንባር ዝበሃልካ ኤርትራዊ ክብሪ ንኸልብስ ሓያል ስነ ኣእምራዊ ኣቋማ ኣብ ነፍሲ ወከፍ ኤርትራዊ ይሃንፅ ኣሎ ማለት እዩ። ስለዚ ተሃኒፁ ግን ክንሃንፅ ከዓ ንሕና ኣለና። ናይ ሕልና ሰባት ከዓ ክንከውን ኣለና ዝብል ርድኢት ኣለኒ እሞ ኩላህና ነነብስና ንሕተት ማለት እዩ። ኩሉ ግዜ ሕጂ ዝኣቱ የለ ዝወፅእ የለ ንብሎ ዘለና፣ ዝኣቱን ዝወፅእን ብሕጊ ክሳብ ዝረጋገፅ እቲ ህዝቢ ነቲ ሕጊ ስጋብ ዝለምድ መንግስቲ ኤርትራ ከዓ ካልእ ስርሑ ካልእ ዕዮ ክዓዮ ግድን ምዃኑ ንሕና ክነስምረሉ ኣለና። ሕጂ ኣብ ኡጋንዳ ኮንካ ኣብ ኬንያ ኮንካ ካብዚ ንትግራይ ከይዶም ኢንቨስት ይገብሩ ኣለዉ ድብል ሰሚዐ። እዚ ንትግራይ እዝኒ እየ ሰሚዐት እያ ግን ዓይነ ይረኣኹን። ንትግራይ ናብቶም 80,000 90,000 ህዝብና ዝሰጎጉ ዝዘመቱ ገና ዝስጋዕ ሕጂ ጤል ደጥበቡናስ ናብኡ ከዓ ከይዱ ኢንቨስት። ኪድ ዓዲ ስርቂ እንድያ ትቁረፅካ ክሳድካ ቆሪፆም ምስ ደርበዩኻ ወይ ሓኒቆም ምስ ደርበዩኻ ሽዑ ትፈልጦ ማለት እዩ። ስለዚ እታ 2% ትበሃል እውን እታ ንገዛ ርእሳ እታ ዝቐለለት ንዓኣ ዘይንገብራ ኤርትራውያን እውን ኣለና። ነቲ ሃዋርያ መንግስትና ኸዓ ድሓር ኣብ ምፅራፍ ዲክታተር ገለመለ ስራሕ ዘይተፈቐደ ኣብ ኤርትራ ከዓ ንብል ማለት እዩ። ኩሉ ግቡእና ግን ክንሓትት ተኮይንና ግቡእና ክነማልእ ኣለና። ሃገራዊ ኣገልግሎት ዘይገበርና እንድሕር ኮይንና ሃገራዊ ኣገልግሎት ክንገብር ኣለና ንብል። ንምንታይ ክትሓትት ከለኻ ሃገራዊ ግቡእኻ ወዲእኻ ድዩ ስለ ዝብል እቲ ፎርም ትመልኦ። ሃገራዊ ግቡእኻ ወዲእኻ እወ ደለኻዮ ትሓትት፣ ኣይወዳእኻን ቅድም ወድእ ብለካ። ወይ ዘይመወዲእኻ ምኽንያት ከ ኣምፅእ ብል። ስንኩል ተኾንካ ናይ ስንክልና ምልክት ኣምፅእ ብለካ። እዚ ሕጂ ሃገራዊ ሕጊ እዩ። ንሕና ኸ ዝኾነ ነገር ኣብዚ ቀጥዕታት ኣማሊእናስ ኩሉ ነማልእ ኣለና ዲና? ኣየማላእናን። ዘይነማልኣሉ ምኽንያት ከ እንታይ እዩ? እዚ ሃገራዊ ዘይኮነ፣ እዚ ውልቃዊ በለፅ ዝበሃል ማለት እዩ። እሞ ኣብቲ በለፅ ኣይነቶ። እዚ ከረኒ ምናልባት እዛ ሃገር እዚኣ እንታይ ተገይርዋ፣ እንታይ ተሰሪሕዋ፣ ኣብ ግዜ መግዛእቲ ሲ ካብ ሓደ ፕላስ ዋን ኣብ ኤርትራ ኣይፍቀድን እዩ ምስራሕ። ኣይፍቀድን ነይሩ። ካብ ራብዓይ ክፍሊ ሓሙሻይ ክፍሊ የለን ትምህርቲ። ብቋንቋኻ ምምሃር ኣይፍቀድን እዩ ነይሩ። ብጀካ እዛ ቋንቋ ናይ እዱግ እንደሽ ምንደሽ ትበሃል በዓል ሚልዮን ዝፈልጣ እምበር ንዓይ እኳ ተጋሊተይ ስለ ዝኾነት ኣይፈልጣን እዩ። ግን እዛ እንደሽ ምንደሽ ከዓ ቋንቋኻ ተሓኺኹ ተደርቢስ ብቐዳ ቋንቋኻ ካብ ምዝራብ። እዚ ግዜ መግዛእቲ እዩ። እዚ ሃገራዊ ክብሪ ግን ከመይ እዩ ዘሎ ሕጂ ከ እስኪ ንርኣዩ። ናይ ገዛእ ርእስና መንግስቲ ከምቲ መንግስትና ዝብሎ ንሕና ንሕና ክንመስል ደኣ እምበር ምእንቲ ትካቦ ምፅወታሲ ንኻልኦት ሰባት ክንመስል ኣይንሰግድን ኢና ክብል ከሎ ንሕና ንሕና መሲልና ዶ? እወ። ኣብ ሽዱሽተ ዞባ ሽዱሽተ ኮሌጃት ጌርና ዩኒቨርሲቲ የለን ኢልካ መቐሸሽ ኣሎ። ዝደለኻዮ ዓዲ ኩሉ ኮሌጃት እዩ። ኣብ ኮሌጅ ዝተምሃረ ኩሉ ኸዓ ነዛ ሃገር ዘለኻያ ተቐመጠላ ዘለኻ ቁሊሕ በል ኣብ ጥቓኻ ነዛ ሃገርካ በብሞይኡ ኸዓ የገልግል፣ ይምሃር፣ የምህር ከዓ ማለት እዩ። ኣብ ኤሪትራ ዘሎ ኮሌጃት ከዓ እቲ መንግስቲ ናይ ሓንቲ ኮሌጅ ማይ ነፍሒ ብገንዘብ ነይሩ ተትኸውን ህዝቢ ኤርትራ መምሃረ ንሓደ ቆልዓ ንዓመት ክንደይ ሽሕ ትኸፍል ኣብዚ ዓዲ? እሞ ኸ 4 ዓመት፣ 5 ዓመት፣ 6 ዓመት ተምህር። ካብታ ሳዋ ጀሚርካ ኢለቨንስ ጀምር ስጋ 4 ዓመት፣ 5 ዓመት እንታይ ጌርካ ትምሃር? እዚ ኩሉ እዚ ዝገብሮ ዘሎ ኢንቨስት መንግስቲ ትምህርቲ የለን ኢልካ ካብ ምቅላል እቲ ትምህርቲ ዘሎ መን ይሽፍኖ ኣሎ? ብኸመይ ይምህር ኣሎ መንግስቲ ኢልካ ነቲ ብጀካ ኣብ ስራሕ፣ ብጀካ ኣብ ብልጽግና፣ ብጀካ ኣብ ቁም ነገር ካልእ ዘይሕልፍ ዘሎ መንግስቲ ኤርትራ ኩሉ ግዜ እንታይ ንብሎ? እዚኦም እዮም እቶም ኣቦታት ሃገራዊ ክብሪ ዝበሃል ወይ ኤርትራዊ ክብሪ ዝበሃል። ኣብኡ እዩ ዘሎ እቲ ክብሪ ሕጂ። ነዚ ኩሉ ህንፃታት ጠጠው ኢሉ ዝነበረ ህንፃታት ከም ድሌትካ ህንፃ ዝነበረ ሕጂ ምናልባት ናይ ኩናት ጠጠው ኢሉ እዚ ኩሉ ቢንቶታት ትሪኦ ዘለኻ ውሕጅ ተወሲዳ፣ ውሕጅ ተወሲዳ ከምኡ ኣሎ ድዩ? ኣሎ ድዩ? የለን። ጽርግያ የለን። መን ዓዲ ክስቶ እንታይ ገይረ ከይደ ኣሎ ድዩ? የለን። ኩሉ ጽርግያታት ማይ የለን እሞ ረሳሕ እሞ እንታይ ክሰቲ ማይ ጽሩይ ማይ ዘይብላ ዓዲ ኣላት። እሞ ሓራስ ከይትመውት ገለ መታት ገለ ገለ ኖ መወከሲ ሆስፒታል ዘይብሉ ኣሎ ድዩ? ኤርትራዊ ክብሪ ዝብልኹም እዚ እዩ። ማሕበራዊ ፍትሒ ዝነገሳ ክብል መንግስቲ ኤርትራ ጫምኡን ክዳኑን ዘይቀየረ ንኤርትራዊ ክብሪ ዝበሃል ወይ ኤርትራዊ ክብሪ ዝወነነ ወይ ዝዓጠቐ እንተሎ እዚኦም እዮም እቶም ኣቦታትና ብጀካ ኣብ ስራሕ ካልእ ዘይርከቡ። ኩሎም ኣብ ኣፍሪቃ ዜርኩም ትኾኑ ግን ምናልባት ገንዘብ ርኢኹም ትኾኑ ኢኹም። እንተኾነ ኣብ ኣፍሪቃ ዘለኹም ቀልጢፍኩም ዝሃብተምኩም፣ ኣብ ኤውሮጳ ዘለና ኸ ጽቡቕ ገዛ ከምዚ ከማይ ትሪኦ ኣለኹም ዘይተሰራሕክዎ ገዛ ኩሉ ሰብ ዘለዎ ኸውን ብኽራይ ማለት እዩ። ግን እዚአን ናይ 100 ዓመት ኣብ ምዕባለ ዝነበራ ምስተን ድኻታት ናይ ኣፍሪቃ ከይድካ እንድሕር ርኢኻያ ኣፍ ልብኻ ነፊሕኻ ትረግጸላ፣ ኣፍ ልብኻ መሊእኻ ትድቅሰላ፣ ብዘይ መፍትሕ ገዛ ገዲፍካያ ትኸይድ እንድሕር ኣሎ እንኮ ኤርትራዊት ሃገር። እዚ እንታይ ኤርትራዊ ክብሪ እዩ? ኤርትራዊ ምዃንስ ክብሪ እዩ። ስርቂ የለ፣ ሓሶት የለ፣ ጸለመ የለ፣ ምቅታል የለ። እዚ እቲ ኤርትራዊ ክብሪ እዩ። ነዚ ክብርታት እዚ ዝዓቀበ ህዝብን መንግስትን ኤርትራ ክብርን ምውሳን ይግብኦ። መፍትሒ ጌርካ ትኸይድ ካብ ዓድና እኮ የለን። ካንሸሎ ተኸፊቱላ ኣብኡ ትድቅስ። ተንኮባ ኣምፃእ ኣቢልካ ሸረር ኣቢልካ ኣብቲ መሬት ትድቅስ። ብኸምኡ ኢና ዓቢና ሕና። ኣነ ካብኦም ሓደ እየ። መን ኢኻ ዝብለካ እዩ? እዚ እዩ እቲ ኤርትራዊ ክብሪ ዝበሃል። ነዚ ኤርትራዊ ክብሪ ዝትውንኖ ሃገር ኣላ ኣብ ኣህጉር ኣፍሪቃ፣ ኣብ ኣህጉር ኤሽያ ኩን ዋላ ኣብ ኣህጉር ዓዚ ንሪአን ዘለና ኤውሮጳ የለን። ኣብ ግዜ መግዛእቲ ኩሉ ተሓሪሙ ህዝብና፣ ኣብ ግዜ ናጽነትካ ኩሉ እምባሕ በል ኣሎ። ግድን እዩ ከም ድሌትካ ምንቅስቃስ ኣይነበረን። ሃገራዊ ኣገልግሎት ኩላህና ክነንጸርጽር ንኽእል ኢና። ካባይ ጀሚርካ እዎ ንሕና ስለ ዘይርድኣና እንተዘይኮይኑ ንምንታይ እዩ ንጸጥታ ሃገር እዩ። ከምኡ ጌርካ እንተ ሃገር እንተዘይሓሊኻ ጸጥታ፣ እቲ ሓደ ወፅእ፣ እቲ ሓደ ኣቱ ከም ድሌቱ እንድሕር ኮይኑ እንታይ ክገብራ እታ ሃገር? ስለዚ ሕጂ ከምዘን ንሪአን ዘለና ገስረጣት ናይ በዓል ሱዳን፣ ገስረጥ ናይ በዓል ኢትዮጵያ፣ ገስረጥ ናይ በዓል ኬንያ፣ ሳውዝ ኣፍሪቃ ከምኡ ከዓ ኸውን ማለት እዩ። ስለዚ እቲ ኬላ ንገዛእ ርእሱ እንታይ እዩ? ጸጥታ ናይቲ ሃገር እዩ። ኣብ ኤሪትራ ክትኣቱ ብናጻ፣ ክትወፅእ ብናጻ፣ ገንዘብካ ዝምንጥል የለ፣ ገንዘብካ ትኸትር የለ። ሕጋዊ ለቢስካ ትኣቱ፣ ብሕጋዊ ከዓ ትወፅእ። ሕጋዊ እንተኾንካ ከዓ ብበዛ ኣፍንጫኻ ትጥንቅፈካ ፍጡር የለን። እዚ ድዩ እቲ ኤርትራዊ ክብሪ ዝበሃል? እወ። ከመይ ገይሩ እዩ እዚ ክብርታት እዚ ዝመፅኡ ግን? ኣቦታትና ኣብ ኣዲስ ኣበባ ኣለዉ፣ ብክብሪ እዮም ዝፍለጡ። ኬንያ ኣለዉ፣ ጁባ ኣለዉ፣ ብክብሪ እዮም ዝፍለጡ። ብኤርትራዊ ክብሪ ማለት ኣዴታትና እውን ከምኡ። ነዚ ክብርታት እዚ ኩሉ ግዜ ኤርትራዊ ምዃንሲ ክብሪ እዩ። ንክብሪ ግን እንታይ ኢኻ ክትገብር ዘለካ? ክትዕቅቦ። ዝዓቀቡ ኣቦታት ኢና ንዛረብ ዘለና ሕጂ። ካምሾኦም ዘይቀየሩ ኣቦታት ኢና ንዛረብ ዘለና። ሎቕማጥ ሸያጢ ሃገር ምዃን ጽባሕ ክንቀርቦ ኢና። ሎቕማጥ ሸያጢ ሃገር ምዃን ከ እንታይ እዩ? ንኽብርኻ ገዲፍካ፣ ክብርኻ ቀንጢጥካ፣ ኣብ ክብሪ ናይ ዓጋመን ናይ ቴምቤንን ኣሚንካ ብዶላር ከዓ ንኽብርኻ ትሸጦ። እዚ ሕጂ እንታይ እዩ? ነውሪ። ኤርትራዊ ምዃን ግን ክብሪ እዩ። ሃገር ክንብል ከለና፣ ናጽነት ክንብል ከለና፣ ንብሽም ናጽነት ዝተኣወጀ ኣይኮነን ኣብ ወረቐት። ናጽነት ናይ ምድሪ፣ ናጽነት ናይ ኣየር፣ ናጽነት ናይ ባሕሪ፣ ናጽነት ናይ ምስትንፋስ መስተርሆት ናይ ህይወትካ። ኣብ ገለገለ ሃገራት እንድሕር ሪኢኹመን ህዝብን ሃገርን በበይኑ ናጽነት ዝረኸቡ። ንኣብነት ጅቡቲ ንኽድ። ህዝቢ ጅቡቲ ናጻ እዩ፣ ናጽነት ረኺቡ እዩ። መሬት ናይ ጅቡቲ ግን ናጽነት ኣይረኸቡን። ፈረንሳ ውላ፣ ኣሜሪካ ውላ፣ ቻይና ውላ። ስለዚ እቲ መሬት ሓራ ኣይኮነን። ናጽነት ክንብል ከለና መስተርሆት ዝረኸበት ሃገረ ኤርትራ ብሉጻን ሕሩያን ከፊላ ሃገራዊ ክብሪ ዝጨበጠት ሃገራዊ ጽንዓት፣ ሃገራዊ ትብዓት፣ ሃገራዊ ሓልዮት ዝተኸፍለላ ሃገር ኤሪትራዊት ከቢራ ትነብር ዘለኻ ምድራን ባሕራን ኣየራን ዝጥንቅፋ የለን። ከምዚኣ ከም በዓል ጅቡቲ ዝረኣኹመን እቲ ህዝቢ ናጽነት ወፂኡ እቲ ሃገር ግን ድሌቶም ዝበሌቶም በልዑ ኣለዉ። ዝብኢ ናይ ቻይና ምፅእ፣ ዝብኢ ኣሜሪካ ምፅእ፣ ዝብኢ ፈረንሳ ምፅእ ድሌቶም በልዑ። ስለዚ ሓራ ኣይኮነን እቲ ሃገር። ሓራ ዝኾነት መሬታን ነብሳን ግን ንሕና ኢና። ስለዚ ኣብ ኤርትራ ዘሎ ናጽነት ኣበይ ኣሎ እዩ ዝብለና? ኣብ ኤርትራ ዘሎ ትሕተ ቅርጽስ ኣብ መን እዩ ተሰሪሑ? ትሕተ ቅርጺ ክንብል ከለና ጥራይ ገዛ እዩ ዝርኢ ሰብ። እዚ ኩሉ መራኸቢታት ዘሎ ጽርግያታት፣ እዚ ኩሉ ዓድታት ባዲሙ ዝነበረ ብጸላእቲ ብመግዛእቲ፣ እዚ ኩሉ ኣብ ኣግነት ተደርቢዩ ዝነበረ ህዝብና ኣብ ሓደ ዓዲ ጠርኒፉ ሆስፒታላት መወከሲ ሆስፒታላት ክሰርሕ፣ ጽሩይ ማይ ክገብር፣ ቤት ትምህርቲ ክሰርሕ መንግስትና ኣዕሪፉ ይፈልጥ። እዚ ትሕተ ቅርጺ ዶ ኣይኮነን? መጓዓዚ ብድጎማ መንግስቲ ዳርጋ ካብ ኣስመራ ንጋሽ ባርካ ብናጻ ትኸይድ። በዚ ናይዚ ዓዲ ተሪኢኻዮ 70 ናቕፋ እንድሕር ኢልካስ ክንደይ ሳንቲም እዩ ትኸውን ዘሎ? ኣስመራ ጋሽ ባርካ እንድሕር ሪኢኻያስ ናይ ክንደይ ሰዓት፣ 6 ሰዓት ተጓዒዝካ ማለት እዩ። መንግስቲ እዩ ዝድጉሞ ዘሎ። እሞ ኸበይ ኣብ እገዳ ግዜ፣ እሞ ኸበይ ኣብ ማሕየር ግዜ ከለና እዩ። ሕጂ ትንፋስ ረኺብና ንነብር ኣለና። ትንፋስና እንታይ እዩ ሕጂ? እታ እገዳ ትበሃል ብምንታይ ተቐንጢጡ? በቲ ሓያል ሃገራዊ ክብሪ ተቐንጢጡ። ኣብ ውሽጢ ይወለድ ኤርትራዊ ኣብ ደገ ንዓለም መን ምዃኑ ኣፍሊጥዋ። ብሃገራዊ ክብሪ ከዓ ኢና ንፍለጥ። ነዚኦም ዝትንክፍ ዝጸልኣሉ ዝብል ጻዕዳ ተዘይኮይኑ ነዚኦም ስኽነሪኦም ኢና ዝብል ኣሎ ሕጂ። ከምኡ ዝብል የለን። ምኽንያቱ ነዚኦም ዝትንክፍ ዝጌር ዝጸልኣሉ እዮም ሕጂ በጺሖም ዘለዉ። ዋላ እዞም ጸዓዱ ይኹን ዋላ እዞም ብጫ ንበሎም ቀጠልያ ንበሎም፣ ነዚኦም ዝትንክፍ ዝጌር ዝጸልኣሉ። ምኽንያቱ ርኢናዮ ድና ኣብ ጀኔቭ ዝነበረ ዋላ በጸያፍ ኣዘራርባ ኣብዚ ዝተወልዱ ዝተወልዳ ሪኢኹሞ እንዶ እንታይ ከም ዝገብራ ኣዒንቶም ከንቁረኦም ደልዮም። ኣዒንትኦም መን ኢኹም ንስኹም? ስለዚ እዛ ሃገር እዚኣ እንታይ ኩሉ ግዜ ብሃገራዊ ክብሪ ኤርትራዊ ምዃን ክብሪ ትብል ኢኻ። ካብዚ ኣፍ ልብኻ ትነፍሕ። ኣብዚ ተወሊደ እንዳዓበየ ኣብዚ ተወሊዶም እንዳዓበዩ ነዛ ሃገር ደው ኢሎም ሓድሩላ ሓድሩላ ካብዚ ንላዕሊ ክብሪ ኣሎ? ኤርትራዊ ንክትከውን ሲ ብምንታይ ዕድልካ ኢኻ ክትረኽቦ? ሓደ ሓደ ግዜ ማሕበር ለማኖ ሲ ኤርትራውያን ንክኾኑ ለከይ ደቀሱ ክሓድሩ ሓቆም እዮም። ነዚ ክብሪ እዚ ከየምልጦም እዮም። ንሃገረ ሰማእታት ሃገረ ጀጋኑ ዝተንከፈ መን እዩ? እንታይ እንዳመን ክሓድር? ኣይረኣኹሞን ዲኹም? ብሓንቲ ህርመት እገዳ ክበሃል ከሎስ እንታይ ክንገብር ኢና ጀኔቭ ተኣኪቡ? ብሓንቲ ህርመት መን እዩ ወዲ መን እዩ ግን ኣይንፋለጥን ኢና። ብዘይካ ሃገራዊ መንነት ክብሪ እዩ። ነዛ ክብሪ እዚኣ ከይትጎድለና፣ ነዛ ክብሪ እዚኣ ክንዕቅብ ግን ኣብዚ ዝተወልደ ብጸያፍ ኣዘራርብኡ ኣብ ኤርትራ ዝተወልደ ከዓ በታ ቋንቋ ናይ ኣዲኡ ኣይተራኸብናን። ኩሉ ኸ ንምንታይ? ንሃገራዊ ክብሪ እዩ። ኩሉ ኸ ንምንታይ? ንሃገራዊ መንነትና እዩ። ወይሉ ነዛ ባንዴራ እዚኣ ዝጥንቅፋ እንተኢልና፣ እዛ ባንዴራ እዚኣ ንገሊኦም ሕስርቲ ትኸውን፣ ንሕና ግን ብሉፃን ሕሩያን ዝኸፈልና ኣላ። ብሉፃን ሕሩያን ሓዊ ሓዊ ዝጨኑ፣ ክወልዱ ዝግብኦም ዘይወለዱ፣ ክዝምዱ ዝግብኦም ንምዝማድ ከይረኸቦ ዝኸዱ እዮም ኣቦታት ኣዴታት ከፊልና። ነዚ ሃገራዊ እዚ ከይጥንቀፍ፣ ነዚ ሃገራዊ ክብሪ እዚ ከዓ ከይሃስስ፣ ትማሊ ትማሊ ኣብ ዋይት ሃውስን ኣብ ጀኔቭን ተገቲርና ኣዒንቲ ፃዕዱ ክነንቁር፣ ኣዒንቲ ሓሰውቲ ናይ ወያነ ክነንቁር ግዜ ወሲድልና። ኣበይ ዳ ኣሎ ትእገደ? መንግስትና ኣብቲ ግንባር ኮይኑ ነዛ ሃገር እዚኣ ዝጥንቅፍ ወይ እዩ ክብል ከሎ፣ ኣብዚ ዘሎ ህዝብና ከዓ ነዛ ሃገር እዚኣ ዝጥንቅፍ ወይ እዩ። ይዕበ ይንኣስ ኣብዚ ሃገር ዝተወልደ ኹን ኣብዚ። ስለዚ እዚ ሃገራዊ ክብሪ እዚ ማዕረ ክንደይ እዩ ክቡር? ክብርታትካ ከዓ ብኸምዚ ኢኻ ትዕቅቦ። ክብሪ ሓንሳእ ከቢርካ ስቕ ኢልካ ኣይኮንካን ትነብር። ንክብርኻ ስጋብ ዕድሜኻ ሙሉእ ኣብ ጉድጓድ ተኣቱ ኢኻ ከተኽብሮ ዘለካ። ክቡር እየ ነይረ እሞ ሕጂ ኢልካ እንድሕር ኣብ ሎቕመጽ መስተዋፊርካ ሎቕማጽ ኢኻ ትበሃል። በቲ ዳሕረዋይ ታሪካ እምበር ብቐዳማይ ታሪካ ኣይትነብርና። ፈጻሚ ኩን እምበር ጀማሪ ኣይኮንካን ክትከውን ዘለካ ኣብዛ ዓለም። ፈጸምቲ ዝኾኑ ታሪኽ ዝዓቀቡ ቦታትና ከዓ ትሪእዎም ኣለኹም። ካብ ግንባር ብሬ ኣትሒዝካ ክሳብ ግንባር ኦም ሓጀር እንተሪእና ራስ ቄሳር ራስ ግንራ ንበሎ ኣብኡ ዘሎ ኣብቲ ግንባር ዘሎ ዓደስ ኣብ ሓንቲ ኮይሉ ኣብ ሓንቲ ፊስቶ ትኣቱ። ንሃገራዊ ክብሪ ኤርትራዊ ምዃንሲ ክንደይ ምቅር እዩ። እሞ ኸ ደሞዝ ኣሎ የለን ንመስዋእቲ ከዓሲ ለይትን ቀትርን ካምሻ ዘይብልካ ጠጠው ኢልካ ትሓድር ነዛ ሃገር። ድቃስ ዘይብልካ። 10 ቆልዓ ድፍን ኣቢልካ እንታይ ኢልካ ሃገራዊ ክብሪ ቅድም ኩሉ ኣሎ። ሃገራዊ ክብሪ ኣብ ኤሪትራ ኩሉ ግዜ ከተኽብሮ፣ ኩሉ ግዜ ከኣ ኣብ ርእስኻ ጌርካዮ ክትከይድ ሓበን እዩ። ስለዚ ኤርትራዊ እየ ክትብል ከለኻስ ክንደይ ፍስሃ እዩ ዝስምዓካ። ምኽንያቱ ኩሉ ክብሪ እዩ። እዚ ኩሉ ሃገራዊ ክብሪ ክኽፈል ከሎ ንሃገራዊ ክብሪ ኣብ ኤርትራ ዘሎ ማሕበራዊ ፍትሒ ኸኣ ነፍሲ ወከፍ ዓዲ፣ ምናልባት እቶም ኣብ ከተማ ዝዓበኹም፣ ምናልባት እተን ኣብ ከተማ ዝዓበኽን እንታይ ነይርና እዩ እሞ ልቺ ነይርና ትብሉ ትኾኑ ገለ መለ። ልቺ ስትረፍ ዕንጨት ዘይነበረና ሰባት እውን ንህሉ ንኸውን ኣብ ኤርትራ ዝዓበና። ብሰንኪ መግዛእቲ ኣብ ኣግነት ዝዓበየ፣ ብሰንኪ መግዛእቲ ኣብ ጨርቂ ተደርብዩ ዝዓበየ፣ ብሰንኪ መግዛእቲ ዝብላዕ ዝስተ ዘይብሉ፣ ብሰንኪ መግዛእቲ ብገዛእ መሬቱ ኣብ ጓሓፍ ኣብ ሰሃራ ተደርብዩ ዝስተ ማይ ዘይብሉ። ስለምንታይ ህዝብና ኣብ ኣግነት ዝነብር? ብሰንኪ መግዛእቲ፣ ብሰንኪ ሃገራዊ ክብሪ መንነቱ እዩ። ነዛ መንነት እዚኣ ኩሉ ግዜ እንታይ ኢና ዘይከፈልናላ? ዕርቃን ከፊልናላ። መግዛእቲ ተገዚእና ኣይኮንናን። እንታይ ደኣ? ንኸይንግዛእ ግን ሓሳረ መከራ ረኺብና። ተጨፍጭፍና። እወ፣ ንኹሉ ዝተጨፍጨፈ ንኽድሕን ከኣ ኤሪትራዊት ኣደ 10 ዝወለደት 10፣ ሓደ ዝወለደት ሓደ ከኣ ንኤርትራዊ ክብርኻ ሂባ። ኣነ ኤርትራዊ እየ ክትብል ከለኻ ኣፍ ልብኻ ነፊሕካ ክብሪ ይስምዓኩም እንድዩ። ክብሪ እዩ። ኣነ ትግራዋይ እየ ዝብል ኤርትራዊ ኣሎ ድዩ? ዋላ እስኪ ንዋዛ ሓደ ሓደ ግዜስ ንስራሕ ኣብዚሲ ትግራዋይ ኩን ኢልካ ንስራሕ ኢልካ ትዘራረብ ኢኻ እኮ። ኣይውዕላን እየ ዝብል ሰብ ኣሎ። ኣነ ትግራዋይ ኮይነ ፍጹም ኣይውዕላን። ዋላ እንተበለስ ነቲ ናይ ኤርትራዊ መልቆ። ያ ግደፈና ኢሉ ቆማ ኣሎ፣ መልቆም መንጎ ማለት እዩ። እቲ ኤርትራዊ ክብሪ እዩ ዝሕጂ። ኤርትራዊ እየ እንተልካያ ትግራዋይ ግን ዕድሚኡ ሙሉእ ከይተፈለጠ ነብር። በቲ ዝሽቅለሉ ዝነበረ፣ በቲ ዝሓርሰሉ ዝነበረ፣ ንዓይ እንድሕር ዝፈልጥ ኮይኑ ወይ ነቦይ ዝፈልጥ ብኡ ተወሊደ እየ። ዋ፣ ነዳ ወዲ ሓማሴን፣ ኣነ ዳ ወዲ ሰራየ እንድየ፣ ወዲ ኩስቶ እንድየ፣ በቲ ዝነብረሉ ዓዲ። ነታ ኤርትራዊ መንነት ከንከባኽባ ነብር። ከንከባኽባ እዩ ዝነብር። ስለዚ ኤርትራዊ እንታይ እዩ? ክብሪ እዩ። እዚ ክብርታት ክንብል ከለና ግን ኩሉ ግዜ ሳላ እቲ መሪሕነት ህዝባዊ ግንባር እዚ ክብርታት እዚ ንዕቅቦ ኣለና። እዘን ኩለን ኣብ ኣግነት ዝነበራ ኣብ ኣግነት ኣለዋ ከይመስለኩም ሕጂ። ካብ ኣግነት ተቐንጢጡስ ኣብ ኣጉዶ ተሳጊርና። እሱ ጥራሕ ግን ኣይኮነን። ኣብቲ ኣጉዶ ዘሎ እንታይ ኣሎ እንድሕርኩም ቤት ትምህርቲ ኣብኡ ኣሎ። ወዳ ምኽንያቱ ቤት ትምህርቲ እዩ ዝኸይድ። ሕክምና ኣብ ድሕሪ ገዛ ኣሎ። ጽሩይ ማይ ዝስተ ኣብ ድሕሪ ገዛ ኣሎ። እሞ ዝኾነ ይኹን ክፍሊት ዘይብሉ። ሕክምና ናጻ፣ ቤት ትምህርቲ ናጻ፣ ጽሩይ ማይ ዝስተ ናጻ። ፈቐዳ በረኻ ፋሕ ዝበለ ጠርኒፉ መንግስቲ ንኹሉ መሰላቱ ዝገበረ ማሕበራዊ ፍትሒ ከኣ ዘንገሰሉ ሃገር እዩ። ስለዚ ኣብ ኤርትራ ፍትሒ የለን ዝብሉኻ ኣለዉ። ፍትሒ እንታይ ማለት እዩ? ቅድም ትፈልጥዎ ዲኹም? እቶም ኣብዚ ዘለኹም ሕጂ ምናልባት ጽባሕ ክንገልጾ ኢና። እቶም ለቆምጽ ሸየጥቲ ሃገር ንብሎም ማለት እዩ። ፍትሒ እንታይ ማለት እዩ? ቅድም ንሕና ከም ሃገራውያን ፍትሒ ዝበሃል እዚ እዩ። ልዕሊ እዚ ፍትሒ የለን። ልዕሊ እዚ ፍትሒ ኣሎ ዝብለኒ ሰብ፣ መዓር ብድቅስካ ዘብልዕ መንግስቲ፣ ወርቂ ኣብ ርእሲ ኣብ ክሳድካ ዝገብር መንግስቲ የለን። ቅድም ንስኻ ማሕበራዊ ፍትሒ ዝነገሰላ ሃገር ክትህሉ ኣለዋ። ትራንስፖርት ብናጻ እኸፍል እየ ዝብለኒ ሰብ ኣብቲ ኤርትራ ጥራሕ ዘሎ እምበር፣ ካብዚ እንድሕር ከይድና ከይከፈልካ ኢኻ ንኤርትራ ሙሉእ ትዘራ። ምኽንያቱ ብዶላር ክትሪኦ ከለኻ ብዶላር ክትሪኦ ከለኻ ከይከፈልካ ኢኻ ንኤርትራ ክትዘውር። እዚ እዩ እቲ ንሕና ሃገራዊ ክብሪ ክንብሎ ከለና፣ ኣብ ኤርትራ ሙሉእ ዘላ ኤርትራዊት ኣደ ንሃገረ ኤርትራ እንታይ ከፊልሃላ? ነዚ ደም እዚ ኣብ ቃሩራ ዘላን ኣብ ኣስመራ ዘላን ሓንቲ ከፊልሃላ። እዚኦም ኣብዚ ዘለዉ ሰሰቒሎም ንኽሰግደሎም ንኽጽልየሎም ኣይለ ኣይኮንኩን። ትርጉም ኣለዎም እዞም ትሽዓተ ብሄራት እዚኦም። ነዛ ባንዴራ እዚኦም ኩሉ ዝከኣሎም ዘበለ ክሳብታ ዝኸበረት ዝወለድዎ ውላዶም ደቆም ነዛ ሃገር እዚኣ እዚኦም ከፊሎምላ። እዛ ሃገር ናይ መን እያ? ናይ እዚኦም እዩ። ክብሪ ናይ መን እዩ? ነዛ ባንዴራ እዚኣ ከፊላ ናይ እዚኦም ክብሪ። መን እዮም ዘኽብርዋ እንድሕር ኢልና እዚኦም እዮም። ኤርትራዊ ምዃንሲ ክብሪ እዩ። ኤርትራዊ ምዃን ክብሪ እዩ። ምኽንያቱ ክቡር ዋጋ ዝተኸፍለላ ኢና ንብል ዘለና። ክቡር ዋጋ ተኸፊልዋ ብክቡር ዋጋ ኻ ትዕቀብ ዘላ ሕጂ። ሃገራዊ ምዕቃብ ኣብ ዝሓለፈ ኣደ ዝሰኣነት ኣቦ ዝሰኣነት ኮላ ኣብዚ። እንታይ ንሃገራዊ መንነትና ካልኣይ ግዜ ኩሉ ግዜ ከይንዝመት ከይንውረር እኮ እዩ። ንልእላውነት ከኣ ምሩጻን ሕሩያን ከኣ ከፊልና። እዚ እቲ ሃገራዊ ክብሪ ዝበሃል። ክንደይ ክብሪ ዋጋታት ንኸፍል ማለት እዩ። ስጋብ ሕጂ ቀደም ንኸፍል፣ ሕጂ ንኸፍል። ሕጂ ኸ ኣብ ምንታይ ደረጃ ኣለና? ሕጂ ሕረስ ሓረስታይ ንገድ ነጋዳይ ዝበሃል ዘሎ። ነጋዳይ ግን ኮንትሮባንድ ኣይኮንካን ትሰርሕ። ኢሌጋል ዝበሃል ኣብ ኤርትራ ንመን ኢና ንሃሲ ተኢልና ቅድም ቀዳድም ንመን ኢና? ነቲ መንግስቲ ንሃሲ። መንግስቲ እንተዘየለ ዓንዲ ሕቖ ዘይብሉ ሰብ ጌርኩም ውሰድዎ። መንግስቲ ክሕይል ኣለዎ። መንግስቲ ክህብትም ኣለዎ። ስለምንታይ? ምኽንያቱ ወዲ ሰብ ብዘይ ዓንዲ ሕቖ ኣይነብርን። መንግስቲ ኸዓ ዓንዲ ሕቖ ናይቲ ሃገር ናይቲ ህዝብን እዩ። ስለዚ ንሕና ብዘይ ሕጊ እንድሕር ንሰርሕ ኮይንና ኣብ ኤርትራ፣ ብዘይ ሕጊ ሕዋላ ነይሩ ኣብ ኤርትራ። 5,000 ትሰደላ ነዴኻ 100 ዶላር ሰዲድካ። ኤርትራ፣ መንግስቲ ኤርትራ ከ በዓል ይፈልጥ። መን እዩ ዝጉዳእ ዘሎ? ምኽንያቱ እቲ መንግስቲ ይጉዳእ። ስለዚ ንስኻ እንታይ ትኸውን ኣለኻ? ዓንዲ ሕቖ ኢኻ ትህስ ኣለኻ። ንፈልጦ ነርና፣ ገሌና ንፈልጦ ንጠቕምና፣ ገሌና ኸዓ ከይፈለጥና ኸዓ ንገብሮ ማለት እዩ። ሕጂ ግን እንታይ እዩ? ሕረስ ሓረስታይ ንገድ ነጋዳይ ክኾን ከሎ፣ ሓረስታይ ክብርታት ናይ ሕርሻ ኣሎ፣ ሕግታት ናይ ሕርሻ ኣሎ፣ ቅጥዕታት ናይ ሕርሻ እውን ኣሎ። ብግቡእ ሕገ መንግስቲ ክለብስ ኣሎ። ንመንግስቲ ምምራር ዘይኮነ፣ ቅድም ሕገ መንግስቲ ፍኑው ዝበሃል የለን ኣብ ዓለም። በዚ ናይዚ ዓዲ እንተኸድካ ኸዓ እሞ ክትነብር ኣይትኽእልን ኢኻ፣ ኩሉ ግዜ ንመንግስቲ እንዳኸፈልካ ኢኻ ትነብር ቀረጽ። እዚ ኩሉ ዲጋታት ዝህነጽ ዘሎ ነይሩ ድዩ ኣብ ግዜ መግዛእቲ? እዚ ኩሉ ኣብ ገዛኻ ድሕሪ ገዛ ማይ ድስተ እኮ ካበይ እዩ መጺኡ ቅድም ክፈልጦ ኣለኒ። እዚ ኩሉ ዲጋታት ኣብ ኤርትራ ማይ ነቲዑ ዘሎ ካብ ቀይሕ ባሕሪ ንላዕሊ ንዓና እሱ እዩ ዝወጸና። ተሓረስና ብኡ ንሓርስ፣ ጽሩይ ማይ ካብኡ ንሰቲ። ዓሳ ምሕላብ እውን ዝጀመረ ዲጋታት ኣሎ። እዚ መን ዝፈጠሮ እዩ? እዞም ሕጂ ሎቕመጽመጽ ዝብሉ ነዚኦም ክጸርፉ ከለዉስ እንታይ ይስምዓኩም? ደምኩም ፈልሓኩም ዶ ውሽጥኩም ፈኽፈኽ ብለኩም ከምዚ ከማን? ሎቕማጽን ካሕዳምን ከዳዕን ነዚኦም ኣይጸርፍን። ሓደ ሓደ ግዜ ኣለዉ ኣእምሮኦም ብጥዑያቶም ከለዉ፣ ኣብ ጽሉላቶም ከለዉ ጥዑያት መስሉ ኣብ ማስ ሜድያ ናይ ትግራይ ቀሪቦም ቢቢሲ ትግርኛ ትበሃል ተምጽኦም ቢቢሲ ዓጋመ፣ ኣነ ከምዚ እየ ነይረ፣ ተጋዳላይ ነይረ፣ ኣነ ጅግና ነይረ፣ ኣነ ከምዚ እየ ነይረ፣ ኢሳያስ ንሓደ ሰብ ከምዚ ገይርና፣ ሓደ ሰብ ከምዚ ጌርካ ንሃገር ንሓደ ሰብ ኢልካ ኣይትሸጣን ኢኻ። ኩሎም እዞም ኣብዚ ዘለዉ ሎቕማጻት ሸየጥቲ ሃገር ተሪኾሞም ንእስያስ፣ እስያስ፣ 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 እስያስ ዋዕሮ ኤርትራዊት ኣደ ዝወለደቶ ተባዕ ወዲ ተባዓት፣ ጅግና ወዲ ጀጋኑ፣ ሓላል ወዲ ሓላላት እዩ። ነዞም ረቆርቁ እዚኦም ኣብ ቆቢሽጦም ዝሸኑ፣ ነዚኦም ከመይ ገይሩ ሃገር ክገድፋ? ኩሉ ባዕሉ ሓዞ፣ እወ ባዕሉ ሕዞ። ንሎቕማጽ ኣይትገድፈሉን ኢኻ ሓላፍነት። ንሓደ ሮቕራቕ ሸያኒ ኸዓ ኣይትገድፈሉን ኢኻ። ቦጅጓጃት ዝዛረብዎ ዘይፈልጡ ንዖም ኣይትገድፈሎም። ሓደ ሰብ ለውጢ የምጽእ እያ፣ ደይምጽእ ኣይኮነን። ንልቺ ዝመሃዘ ሓደ ሰብ እዩ። ንዓለም ምሉእ ኣብሪህዋ ኣሎ። ነዛ ኣነ ንስኹም ንዛረበላ ዘለና ቴክኖሎጂ ሓደ ሰብ እዩ ምሂዝዋ። ንዓለም ምሉእ ግን ቀይርዋ ኣሎ። ሓደ ሰብ እውን ኣለና ጅግና። የብሉን ማለት ኣይኮነን፣ ግን ጅግና ኩሉ ግዜ ንዑ ጥራይ እንዳጠቐሱ ስለ ዝዛረቡ እየ ዝሰማዕኒ ኩሉ ግዜ። እወ እሱ እዩ ከምኣ ዝገብራ። ሓደ ሰብ እዩ ከምዚ ዝገብራ። ናይ ሓደ ሰብ እዩ። መን እዩ እቲ ሓደ ሰብ ግን? ሓደ ክንዲ 6 ሚልዮን። መራሒ ናይ 6 ሚልዮን ካ። ነቢ ናይ 6 ሚልዮን። ሃዋርያ ናይ 6 ሚልዮን። ነብሱ ረሲዑ ነብሲ ህዝብን ሃገሩን ዘፍቅር መራሒ ናይዞም በዚ ድሕረይ ዘለዉ ትሽዓተ ብሄራት ከ ከምዚ ናቶም ኣይኮነን። ኣብ ሎቕመጽመጽን ኣብ ዓሌትን ኣብ ዘየድሊ ስስዕቲ ገንዘብ እንዳኣቱ ይኮን። ክዳኑ ዘይቀየረ፣ ኮፍ መበሊኡ ዘይቀየረ ተጋዳላይ ኢሳያስ ኣፈወርቂ ይበሃል። ሕጂ እውን ተጋዳላይ፣ ቀደም ተጋዳላይ። ፕረዚደንት ዝበሃል ንኽብሪ ተዘይኮይኑ ፈጺሙ ተጠቒሙሉ ይፈልጥን እዩ ከምቲ ናቶም። ኮነሬል ተኾነ ኣብ ስርቂ፣ ኮነሬል ተኾነ ኣብ ሎቕመጽመጽ እንድሕር ኮይኖም ኣብዚ ኮይኖም ተጋዳላይ ነይረ፣ ኮነሬል ነይረ፣ ኣዛዚ ነይረ፣ ከምዚ እየ ነይረ፣ ነይርኒ ዝበሃል የለን። ካብ ነይርኒ ኣለኒ፣ ካብ ገይረ ገብር ነይረ ምባል ሕጂ ገብር ኣለኹ። ኣብ ጽንኩር ኩነታት እንድሕር ስኻ ፈሽሎኽሎኽ ኢልካ መዓኮርካ ንፋስ ኣቲካ ንሓደ ሃዋርያ ናይቲ ሃገር ግን ቁልቁል ኣፉ ክትደፍእ፣ ከምዚ ክትገብር፣ ከምዚ ክትገብር፣ እዚ በሉ እቲ ኩሉ ግዜ ንብሎ ዝዘርኦ ዝዓጽድ መሪሕነት ህዝባዊ ግንባር ምስቶም ጀጋኑ ምስኡ ዝዘርኦ ዝዓጽድ ዝተለሞ ዝዘርእ እዚ እቲ ሃዋርያ ተምሳል ሃዋርያ ንብሎ ኩሉ ግዜ ኣብ ሃገር ኤርትራ ዘሎ መሪሕነት እዩ። ብሰንኪ ኢሳያስ እዩ፣ ብሰንኪ ኢሳያስ እዩ፣ ብሰንኪ ኢሳያስ ኣብ መጽሓፍ ቅዱስ ዘሎ ጌርኩም ውሰድዎ። ልክዕ ብኸምኡ ከይድዎ እቶም ኣብዚ መዓኮርኩም ገፊሑ ፈኾኽ ፈኾኽ እንዳልኩም ትኸዱ ዘለኹም ኣብኡ ገጽኩም እንተኸድኩም ሓሸኩም። ኢሳያስ እታ ዝወለደቶ ኣደ ወይ እቲ ዝፈጠሮ ሰማይን ምድርን ኣላህ ወይ ኣምላኽ ነዛ ሃገር እዚኣ ክብል ተፈጢሩ። ኣብ ስርቂ የለ፣ ኣብ ሎቕመጽመጽ የለ፣ ኣብ ረብሓ የለ፣ ኣብ ንዓይ ንዓኻ የለ፣ ኣብ ሓወይ ወዲ ሓብተይ የለ፣ ኣብ ወደይ ጓል ጓለይ ዝበሃል የለ። ኩሉ ህዝቢ ኤርትራ ብሓደ ዓይኒ ዝርኢ፣ ኩሉ ኣስላማይ ክርስታኑ ኸኣ ኣርኢስ እንዳበለ ዘኽብሮ ክቡር ወዲ ክቡራት፣ ሓላል ወዲ ሓላል፣ ምዑት ወዲ ምዑታት እዩ። ነዚ ዝጸልአ ተንቤን እዩ። እዛ ሃገራዊ መንነት ዘቑረረቶ ንጎንደር። ካልእ ምርጫ የብልኩምን። ኤርትራዊ ክብሪ ዝበሃል ከኣ እዚ ክብርታት እዚ ካብዚ ኢና ንወርሶ ንሕና። ክብርታት ዝሰርሑ ኣቦታት ከኣ እዚኦም እዮም። ዓለም ኩላ ንዓና ክትጭብጠና ኣብ ሓንቲ ተሓሲባ፣ ኣብ ሓንቲ ደይኮናስ ኣብ ሙሉእ ዓለም ተዘሪርና ኣለና። ህዝባዊ ግንባር ዘይብሉ ዓዲ ኣሎ ዝብለኒ ሰብ ዓሻ ጥራይ። ህዝባዊ ግንባር ብድሕረይ ኣሎ፣ ብድሕሬኹም ኣሎ፣ ብጎንኹም ኣሎ፣ ብጎነይ ኣሎ። ክብርን ሞሳን ከኣ ንዖም ይግባእ እዩ። ንዓለም ይምህሩ እምበር ካብ ዓለም ኣይመሃሩን እዮም። ንዓለም ይፍንጥሑ እምበር እሶም ብዓለም ኣይፍንጥሑን እዮም። ንዓለም የስግዱ እምበር ንሶም ኣብ ዓለም ኣይሰግዱን እዮም። ብሕጊ ዓለም ኣይምርሑን፣ ብዓለም ግን ብሕጊ ናቶም ትኸይድ። ነዚ ሕጊ ናትና ክትረክብ ተኾይና ግን 150 ተሪፍዋ ኣላ ዓለም ንዓና ክተርክበና። ስለዚ ኤርትራዊ ክብሪ ዝበሃልካ ነዚ ክብርታት እዚ ገዲፍካ ኣብ ካልእ ትኸይድ፣ ነዚ ክብርታት እዚ ገዲፍካ ኣብ ሎቕመጽመጽ ትብል፣ ነዚ ክብርታት ገዲፍካ ኣብ ዘይተጠቕመ ስቕ ኢልካ ኣብ ሃገር ምሻጥ ኣብ ሎቕመጽመጽ ትዋፈር? ኖ። መን እዮም እቶም ሎቕመጽመጽ ዝብሉ ሸየጥቲ ሃገር ከኣ ብሰፊሑ ጽባሕ ክንትብትበሎም ኢና፣ ንዖም ከኣ ኣብ ገገዝኦም ክነብጽሓሎም ኢና ማለት እዩ። ስለዚ ሃገራዊ ክብሪ ወይ ኤርትራዊ ክብሪ ኩሉ ግዜ ንሕና ውላድ ህዝባዊ ግንባር ምዃን ሕድሪ እዩ። እሱ ዝሃበካ ሓላፍነት ተሰኪምካ ወለቕ ዘለቕ ከይበልካ ንስኻ ኸኣ ንብድሕሬኻ ዘሎ ሕድሪ ተሰኪምካ ተብጽሕ። ኤርትራዊ ምዃን ክብሪ ክንብል ከለና ኸኣ ነዚ ክብርታት እዚ ዝሕዙ ቦታት ኣለዉ። ከም ኤርትራ ኣብ ዓለም ኣሎ የለን። ኣላ ዝብለና ኣብ ኣሜሪካ እንታይ እዮም ዝብሉ? ኣሜሪካ ዲሞክራሲ ዘየለ ኣብ ኤርትራ። ኣብ ኣሜሪካ ሲ ሓደ ጻዕዳ ንጸሊም ይቐትል። እንግሊዛውያን ከኣ ልቺ የለን ኣብ ኤርትራ ብሉ። ኣብ እንግሊዝ ከኣ ቆልዓ ተሰሪቑ ትሰምዕ። ዋ ኣየ እንታይ እሞ እቲ ሓቂ? ኣብ ኤርትራ ቆልዓ ተሰሪቑ ይንፈልጥ ኢና። ቆልዓ ጠፊኡ ሰሚዕና ይንፈልጥ። ልቺ ጠፊኡ ወጥፋእ ግብ በል። ቆልዓ ጠፊኡ ግን ኣይንብልና። ቆልዓ ብህይወቱ እኳ ይጠፊኡ። ንቆልዓ ፈሪምካ ተብፅሖ ኣብ ቤት ትምህርቲ ፈሪምካ ተብፅሖ። ኣበይ ኣሎ እቲ ዲሞክራሲ ዝበሃል? ኣበይ ኣሎ እቲ ሕጊ ዝበሃል? ሕጊ ኣለዎም እዚኦም? ሕግና ይግበሮ እዚ። ደቅና ደቂ ደቅናስ ኣብዚ ኣየዕበዩ። ወዲ 3 ዓመት ክድፈንዎ። ወዲ መን ኢኻ በሎ ጥራይ ኣብቲ ጎልጎል ከይድካ። ክጻወት ጸንሓካ ወዲ ክስተይ፣ ወዲ ሓወይ፣ ወዲ እሞይ፣ ወዲ ሓትነይ። እዚ ዘይኮነን። ልቺ ግብ ኢሉ እንታይ እሞ ጠፊእና ሕና? ቆልዓ ጠፊኣትና፣ ቆልዓ ተዓሚጻትና። ምስ ልቾም 24 ከሎ ግን ቆልዓ ጠፊኡ፣ ሰበይቲ ተሰሪቓ፣ ሰብኣይ ተጨውዩ፣ ሰበይቲ ተጨውያ። ወላዲ ኮፍ ኢሉ ከብዱ ሓቒፉ ሓድር ሙሉ ለይቲ። ገለ ዶ የጭንዎ ኮኑ፣ ገለ ደብልዕዎ ካብኡ ኣለካ ካብ መገዲ። እታ ትትከኽ ሽጋራ ትበሃል ከማን ኣተሓዛ ኣይንፈልጣን ኣብ ኤርትራ። እዚ ዘይኮነን እሞ እቲ ሃገር ዝበሃል። ምስዚ ሃገር እዚ ክወዳደር ዝኽእል ኣብ ኣሜሪካ ኣሎ? ሆምለስ ዝበሃል ኣብ ኤርትራ ኣሎ። ሆምለስ ግን ኣብ ኣሜሪካ ልዕሊ 60 ሺሕ 1 ሚልዮን ዝኾኑ ኣሎ። ኣብ ኣሜሪካ ማለት ልዕሊ 1 ሚልዮን ሆምለስ ኣሎ። ኣበይ ዳ ኣሎ እቲ ሃብቲ ናይዚኦም? ናይ ካናዳ ማህተም እንዳገበርካ ዓመተ ምህረቱ ዝሓለፈ ናይ ኣፍራስ ንኣፍሪቃ ሃብታማት ኢና እንዳልካ USA እንዳበልካ ምስዳድ። እዚ ግን ኤርትራ ኣይትፈልጦን እያ። ወተሃደርና ወዲ ዓከር በልዕ፣ ኣቦና ወዲ ዓከር በልዕ፣ ንሕና ደቂ ወዲ ዓከር እንዳበላዕና ዓቢና። እሱ ይኮነ እንዲ እቲ ክብርታት ዘሎ። ኣበይ ዘሎ እቲ ሕጊ፣ ኣበይ ዘሎ እቲ ዲሞክራሲ ቅድም ንፍለጦ። ሰብ ስትረፍ ደርሆ ቀቲልካ ኣብ ኤርትራ ኣብ መሬት ኣይትሓድርን። ኣብ እስር ቤት ክትኣቱ ኣለካ። ዋና ኣለዋ እታ ደርሆ፣ ሕጊ ኸኣ ኣለዋ እታ ደርሆ። ኣድጊ ረጊጽካ ኣብ እስር ቤት ትኸፍሎ ኸኣ። ሰብ ቀቲልካ ኢኻ ዘይትእሰር ኣብዚ። መን ከም ዝቐተለ ኸኣ ኣብሉኻ ሽዑ። ቻው። ትፈልጡ ዲኹም ነዞም ICC እንታይ ገብሮም እዚኦም? ኣብዚ ICC ሓደ ቀቲሉ ነቶም ዝቐተሉ ኸኣ ሽዑን ሽዑን እቲ ምስጢር ከይወፀ ጠራዕ ጠራዕ ኣብልዎም። ኣበይ ኣሎ እቲ ሓቂ? ዋጋ ህይወት ኢኻ ትኸፍለሉ ኣብ ኤሪትራ። ኣብ ሓደ ኲናት ንሓደ ሓላፊ ክትሕዝ ሰብ ከፊልካ ትሕዞ። ምኽንያቱ ነቲ ምስጢር ክትረኽቦ እንድሕር ኮንካ ምስጢር ምስ ረኸብካዮ ወዲእኻ ኣለኻ። ትኮት ፓስፖርት እንድሕር ናተይ ሂበኩም ሳብ ናተይ ኣቲኹም ትዕንድሩ። ከምኡ ኸኣ እቲ ምስጢር ዝበሃል፣ ከምኡ ኸኣ እቲ ፖለቲካ ዝበሃል። ወታደራዊ መዳይ ንሓደ ሓላፊ ወይ ንሓደ ካድር ክትሕዝ ከለኻ ክትሕዞ ኣለካ፣ ብኣካል ብህይወቱ ክትሕዞ ኣለካ ካብ ትቐትሎ። ምኽንያቱ ምስጢር ክትረኽቦ ኣለካ። ንምሩኽ ንምንታይ ትሕዞ? ምስጢር ትረኽቦ። ኣብዚ ከምኡ ዝበሃል የለን። ትቀትሎ ኣለካ። እቲ ምስጢር ባዕሎም ዋናታቱ ስለ ዝኾኑ እንጥርዎ። ኣበይ ዳ ኣሎ እቲ ምዕባለ? ቆልዓ ጠፊኡ፣ ሰበይቲ ተዓሚጻ ኣብ ኤሪትራ የለን። ዲሞክራሲ እዚ ዲሲ ኣብ ዓዲ ልቺ የለን። ልቺ ጠፊኣ፣ እወ። ገዛ ተሰሪቑ ሰሚዕኩም ትፈልጡ? የለን። ንሕና ግን ንምዕብል ንሶም። ንሕና ኣብዚ ነፍሲ ወከፍና ምዕባለ ኣለና። ዘይናትካ ምዃኑ ንፈልጥ፣ ኣይናትናን እዩ። ዝኾነ ኤርትራዊ ኸኣ ነዚ ክብርታት እዚ ዓቂቡ ዝነብር። ስለዚ ተጋሩ ኣትዮም ናብ ዓድና መስትያት ናይ ማኪና ሰሪቖም፣ መፍትሕ ናይ ገዛ ሰሪቖም፣ ማዕጾ ናይ ገዛ ሰሪቖም ወሲዶም። እንታይ ክደይ ሰሪቖም? ጫማ ሰሪቖም። እዚ ሕጂ ሃገራዊ ክብሪ፣ ኤርትራዊ ክብሪ? ኖ። ኤርትራዊ ካብ ኣዲስ ኣበባ ከይዱ ዝሰረቐ ሪኢኹም ትፈልጡ? ኤርትራዊ ኣብ ትግራይ ከይዱ ዝሰረቐ ሪኢኹም? ኖ። ብመሰረቱ ሕጂ እንታይ እዩ? ኤርትራዊ ምዃንሲ ክብሪ እዩ። ካብ ኤርትራዊ ምዃን ዝኸብር ኣብ ዓለም ኣሎ ዝብለኒ ማይክ በኩል እያ። ፈረንሳዊ ኹን፣ ኣሜሪካዊ ኹን፣ ጃፓናዊ ኹን፣ ኣፍሪቃዊ ኹን፣ ካናዳዊ ኹን፣ ልዕሊ ኤርትራዊ ክብሪ ዘለዎ ሰብ ኣሎ ዝብለ እንተኾይኑ ማይክ ክበካ ክእል። ክብሪ ብገንዘብ ዘይኮንኩ ግን ክብሪ ብፍቕሪ፣ ክብሪ ብሓድነት፣ ክብሪ ብምትሕልላይ፣ ክብሪ ብሰላም፣ ክብሪ ብቕሳን ዝነብር ማለት እዩ። ከምኡ ስለ ዝኾንና ኸዓ ንኤርትራዊ ንኽብርና ከይጥንቀፍ ኣብ ውሽጥን ኣብ ደገን ዝተወለድና ኸዓ ኣብ ውሽጢ ዘሎ ህይወቱን ደሙ ንኸፍል፣ ኣብ ደገ ዘሎ ኸዓ ሃገራዊ መንነቱ፣ ሃገራዊ ክብሩ ከይጎድል በረድን ኣሳሓይታን እንተሃርመ ነዛ ሃገር እዚኣ ኣለናልኪ ኢሉ ሃገራዊ ክብሪ ዝጨበጠ ኤርትራዊ እዩ። ስለዚ ኤርትራዊ ምዃን እንታይ እዩ? ክብሪ እዩ እብልኹም ከምዚ እዩ። ስለዚ እታ ኤርትራዊ ክብሪ ብንእስ ዝበለ ኣርእስቲ እየ ዝዛረብ ዘለኹ፣ ባዕልኹም ተንትንዎ። ናይ ሎም ምሸት ኣርእስትና በዚኣ ክንዛዝማ ኢና። ሎቕማጽ ሸያጢ ሃገር ምዃን ነውሪ ትብል ከኣ ጽባሕ ምሸት ክንቅጽሎ ኢና፣ ሳልሳይ ክፋል። ስለዚ ናይ ሎም ምሸት መደብና መደብ ደቂ ሓደ ልቢ በዚ ክንዛዝም ኢና። ስለዚ ኩሉ ግዜ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ታረኛታት ባሕሪ ብልቢ ምስጋና ንዓኹም ከኣ ይግባእ። ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና። ስንኩላትና ምንኣስ ሰማእታትና እዮም። ንዕም ከኣ ክብርን ሞሳን ሓበንን ይግባእ እዮም። ወትሩ ዓወት ንህዝብን መንግስትን ኤርትራ ይኹን። የቐንየለይ። ሃገራዊ መዝሙር ሓንቲ ገይረ ክፋነወኩም እየ ማለት እዩ። ሕራይ። ስለዚ ኣብ ምንታይ እየ ክኣቱ? ኣብታ ሃገራዊ መዝሙር ማለት እዩ። ኦኬ።